ርእይቶታት ንክንህብ ብሓበራ ተስፋ ንገብር ማለት እዩ። መጀመርታ ሪድ ክነልግሰልኩም ንኩሉ ሓንሳብ ዕድል ሃቡና። እድሪስ ባጎኒ ኣለኻ ዶኒ? ኩሳያ እስከ ሓንሳብ ሕዛ እድሪስ ባጎኒ። ባሻይ ኣብ ማይክ ኣለኻ? ማይክ ኣለኹ። ጀርፋ ትኽእል? ኦኬ። እንታይ ሽሙ ግበር፣ ኣብቲ ኮመንት ዝህብዎ እንድሕር ተደሊኻ ኢድካ ሓፍ ኣብል እሞኒ፣ ኣብቲ ኮመንት ዝህብዎ ምስ ተደሊኻ ገይም የለን ማይክ ወይ ኮላይ ደሓን ኣብኡ ኹን፣ ኣብኡ ሕዛ ተደሊኻ ማይክ ከማን። እድሪስ ባጎኒ ኣለኻ ዶኒ? እወ ኣለኹ፣ ኣለኹ ጎብለል ሓወይ። ኣነሲ ኦኬ፣ ማይክ። እወ፣ የቐንየልና። ደጊመ ባሻይ፣ የቐንየልና። ካብቶም ብናትካ ግጥሚ፣ ብናትካ ኩሉ ትገብሮ፣ መቸም ዝዓበኹ እየ ኣነ፣ ምእንቲ ክትፈልጥ፣ ኩሉ ግጥምታትካ ይፈልጦ እየ፣ ይከታተሎ እየ። ዓብዪ ገጣሚ፣ ዓብዪ ኣርቲስት ኢኻ ንስኻ። ነዚ ከኣ ንሕና ኤርትራውያን ሪኮግናይዝ ክንገብሮ ይግብኣና፣ ይስማዕ እንተልየ ማለት እዩ። ዓንተወይ ይብሎ ነይረ እንድየ፣ እዚ ናትካ ግጥሚ፣ ንስኻ ኣሜሪካዊ እንተትኸውንሲ ብገንዘብ እዩ ዝሽየጥ። ክንደይ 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 ገንዘብ ምኣከብካ መስለካ? ክንደይ ገንዘብ ኢኻ ትእክበሉ? ግን ንሕና መቸም ደሓን ናትካ ጻዕሪ፣ ናትካ እቲ ኩሉ ትገብሮ፣ ቅዋም ናይ ኤርትራ፣ ፍትሒ ብኤርትራ ምንጋስ ስለ ዝኾነ ዓስብኻ ንሱ እዩ። ንሕና ሪኮግናይዝ ክንገብር ክንክእል ኣለና። ነቶም መምሃራን፣ ከም በዓል ባሻይ፣ ነቶም ገጠምቲ፣ ነቶም ብዙሕ ጸጋታትን ክብርታትን ዘለዎም ኤርትራውያን ከም በዓል ባሻይ ከነስተውዕለሎም ይግብኣና። ስለምንታይ እዩ ነስተውዕለሎም? ሓደ ሕብረተሰብ ሶሻል ቼንጅ፣ ሕብረተሰብኣዊ ለውጢ ዘምጽኡ ኣርቲስት እዮም፣ ገጠምቲ እዮም፣ ጸሓፍቲ እዮም። እሶም እዮም ነዚ ሶሻል ቼንጅ ኣብ ሓደ ሕብረተሰብ ዘረጋግጹ። ባሻይ ሓደ ካብኦም እዩ። ኣብ ሕብረተሰብ ኤርትራ ማሕበራዊ ለውጢ ከተኣታቱ ዝፍትን ዘሎ ብሓንጎሉ ብጽሑፋት እዩ። ኣይ ቲንክ ነዚ ንሕና ሪኮግናይዝ ንግበሮ በሃላይ እየ። ትሰምዑኒ እንተሊኹም ማለት እየ። የቐንየልና ኸኣ። ኣይ ሆፕ ከኣ መጽሓፍ ትጽሕፈሉ ነዚ። ምኽንያቱ ክስነድ ኣለዎ እቲ ትብሎ ዘለኻ ንጀነሬሽን ምእንቲ ክመሃረሉ ክትጽሕፎ ክትስንዶ ኣለካ። ኣገዳሲ እዩ እዚ ንምባል እየ። እቲ ካልእ ክትምህረና ዝወዓልካ እቲ ዓንተወይ እውን ክሓተካ ፈቲነ እንድየ። እዚ ሕጂ ኣብ መንጎ ኤርትራን ኢትዮጵያን ክግበር ዝፍተን ዘሎ እዚ ስርዓት እዚ ነቲ ን20 ገልታትን ዓመት ኣበያ ዝገበረ ዶብ ከይተሓንጸጸ ከምዚ ኣይገብርን እየ ዝበሎ ኣብዚ እዋን እዚ ንዕኡ ገዲፉ ኣብ ካልእ ነገራት ይኣቱ ከም ዘሎ የስተውዕል ኣለኹ ኣነ። ዓንተወይስ እንታይ ኢልካና? እዚ ግሉጽነት ዘይብሉ ተሓታትነት ዘይብሉ ነገር እንድዩ ዝኸይድ ዘሎ፣ ግን ካልእ ንፈልጦ ነገራት ከ ኣሎ ክነስተውዕለሉ ዘለና ኢልካ ተዕልለና ዝነበርካ። እዚ መንግስቲ እዚ ኣብ ኣሜሪካ ከይዱ ርክባት ዝገብር እዩ። ነዚ ኣብ ኢትዮጵያ ዘሎ ስርዓት ንምድልዳል ስቴብል ንምግባር ብዋጋ ዶብና ምምታር ይጻወቱ ከይህልዉ ከነስተውዕለሉ ኣለና፣ ክንረጥብ ኣለና ኢልካ ዘቐመጥካዮ ኣገዳሲ እዩ። ናብኡ ገጹ ኸኣ ይኸይድ ኣሎ። ናይ ዶብ ምምታር ዘይኮነስ ነዚ ስርዓት ኣብ ኢትዮጵያ ዘሎ ንምድልዳል ተባሂሉ ድዩ ወይ ንኻልእ ተባሂሉ ካብቲ ቀንዲ ናይ ኣልጀርስን ናይ ሄግን ወጻኢ ዝኾነ ስምምዓት ይግበር ከም ዘሎ እዩ ንዓይ ዘረድኣኒ። እዚ ከኣ ከምቲ ዓንተወይ ዝበልካዮ ከነስተውዕለሉ ኣለና፣ ክንረጥብ ኣለና። ኣብቲ ንኣምነሉ ነገር፣ ኣብቲ ንፈልጦ ነገር ገጥ ንበል ዝበልካዮ ንዕኡ ንምርጓድ እየ ኣነ ዘልዕሎ ዘለኹ። እታ ካልኣይቲ ብዙሓት ደለይቲ ፍትሒ እዚ ናይ ኢትዮጵያ ህድኣት ምህላው፣ ኣብ ኢትዮጵያ ሓደ ህዱእ ዝኾነ መንግስቲ ምህላው ንዓና ንኤርትራውያን ይጠቅም ዶ ኣይጠቅምን ኣብዚ ብዙሕ ከዛርበና ዝቐነየ እዩ። ኣብዚ ብገለ ሸነኻቱ መሊስካዮ ኢኻ። ህድኣት ናይ ኢትዮጵያ ንዓና ረብሓ እዩ። ሓደ ሪፎርምድ ዝኾነ ጋቨርንመንት ኣብ ኢትዮጵያ፣ በዚ ሕጂ ኣብይ ሒዝዎ ዝኸይድ ዘሎ ስጡም ዝኾነ መንግስቲ ኣብ ኢትዮጵያ ምህላዉ ንዓና ምናልባት ብገለ ሸነኻቱ ጽቡቕ እዩ። ስጋብ ዶብና ምምታር እውን ከብጽሓና ይኽእል እዩ። ዘይቅሱን ኢትዮጵያ ግን ዶብና ከመትረና እውን ዘይክኽእል ስለ ዝኾነ፣ እቲ ስቴብል ዝኾነ መንግስቲ ናይ ኢትዮጵያ ንዓና ኣገዳሲ ጽልዋታት ከም ዘለዎ፣ ኣገዳሲ ምዃኑ ዓንተወይ ክትገልጸልና ጸኒሕካ ኢኻ። ናይ ኢትዮጵያ ጥራሕ ዘይኮነስ ኣብ ሱዳን እውን ከምኡ፣ ኣብተን ከባብታት እውን ከምኡ ምዃኑ፣ ጽቡቕ እዩ ኢልካ ዘቐመጥካዮ ንዓኣ ንምስማር እዚኣ ከነስተውዕለላ ኣለና። ህድኣት ናይ ኢትዮጵያ ንዓና ጠቕሚ እምበር ጉድኣት ኣይኮነን ንዓና ንኤርትራውያን። ኣብ ፋሕፋሕ ዝበለት ኢትዮጵያ፣ ዘይህድእቲ ኢትዮጵያ ላኪን ንዓና ብሓደ ሸነኹ ንምልካዊ ስርዓት ከናውሕ ይኽእል እዩ። ብኻልእ ሸነኹ እውን እቲ ንሕና ንደልዮ ናይ ዶብ ምምታር ዶ ገለ ንብሎ እውን ከናውሕ ስለ ዝኽእል እቲ ህድኣት ናይ ኢትዮጵያ ኣገዳስነት ኣለዎ ንምባል እየ። እታ ዘልዓልካያ ንኸስምረላ እያ እንተዘይጸይቐልካ ማለት እዩ። ካልእ ዘልዓልካዮ ነገር፣ ኣወዳድባና ንዕሪ ኢልካና ዓንተወይ ሰምዓኒ እንተሊኻ። እቲ ኣወዳድባና ንዕሪ ኢልካ ዘቐመጥካዮም ነገራት ከኣ ሰምዓኒ እንተሊኻ ጸቢብን ኣድማዕን ኣወዳድባ ክህልወና ኣለዎ። ልዕሊ 50 ልዕሊ 60 ዝኾና ውድባት ሽመን ዘይንፈልጠን፣ ገሊኦም ብሰለስተ ሰብ፣ ገሊኦም ብ10 ሰብ ዝተወደቡ ውድባት እዚኣቶም ንደሞክራስን ንፍትሕን ጸገም ደኣ እምበር ነቲ ንሕና ንደልዮ ከም ደለይቲ ፍትሒ ሓጋዚ ኣይኮነን ኢልካ ዘቐመጥካዮ ኣብ ቦትኡ እዩ። ስለዚ ጸቢብን ኣድማዕን ውሑዳት ኣድማዕቲ ዝኾኑ ኣወዳድባ ክህልወና ጽቡቕ እዩ። ምኽንያቱ ኢልካና ከምኡ እንተጌርና መልእኽትና ብብሱል ናብ ውሽጢ ክንሰድድ ንኽእል ኢና ኢልካና። ቢንቶ ክንሰርሕ ንኽእል ኢና፣ ገመድ ክንሰርሕ ንኽእል ኢና ምስቲ ውሽጢ ከምዚ እንተጌርና። በዚ ሕጂ ዘሎ ኣተሃላልዋ ላኪን መልእኽትና ፋሕፋሕ ዝበለ እዩ፣ ብሱል ኣይከውንን እዩ። ሓደ ገመድ ክንሰርሕ ኣይንኽእልን ኢና፣ ሓደ ቢንቶ ከኣ ክንሰርሕ ኣይንኽእልን ኢና ኢልካ ዘቐመጥካዮ ኣገዳሲ ምዃኑ ከስምረሉ ስለ ዝደለኹ እየ። ካልእ እቲ ንሕና ንደልዮ ኢልካ ነዚ ጸቢብን፣ ነቲ ጸቢብን ኣድማዕን ዝኾነ ኣወዳድባ ዝመርሓና መሪሕነት የድልየና እዩ ከዓ ኢልካና። እዞም መራሕቲ እዚኣቶም ብኣካዳሚያዊ ነገራቶም ብሉጻት ክኾኑ ኣለዎም። ኣብ ሕጊ ዝተምሃሩ፣ ኣብ ፖለቲካል ሳይንስ ዝተምሃሩ ክኾኑ ኣለዎም። እቲ ባክግራውንዶም ኢልካና። ኣነ ነዚ ብጣዕሚ እየ ዝድግፎ። ካበይ ኣምጺእካ ከማን ይገርመኒ። ምእንቲ ነቶም ድሒርኩም ዝኣተኹም እውን እንታይ ከም ዝበለ ንምስማር እየ ኣነ ዘምጽኦ ዘለኹ እምበር ይደግሞ እንደ ዘለኹ እቲ ባሻይ ዝበሎ። ንሱ ጥራሕ ዘይኮነ ኮሚትመንት ክህልዎም ኣለዎ ከዓ ኢልካና። እዚ ኮሚትመንት ከዓ እዚ እንታይ እዩ? ንለውጥን ንፍትሕን ንቅዋምን ብዘይ ጥርጥር ዝቃለሱ ንዕኡ ከም ስራሕ ወሲዶም ክኾኑ ኣለዎም። ኣነ ነዚኣ ይገዝኣ እየ። ካልእ ብጣዕሚ ገዳሲት እንታይ ኢልካና? ፕራዮሪቲ ሰተርስ ክኾኑ ኣለዎም ኢልካና። ቅድሚያታት ዘቐምጡ ክኾኑ ኣለዎም። ኣየናይ ቅድም ዝመጽእ፣ ኣየናይ ድሕሪት ዝመጽእ ዝፈልጡ ክኾኑ ኣለዎም። ብጣዕሚ እዚ ዓብዪ ዘረባ እዩ፣ ከነስተውዕለሉ ይግብኣና። ነዚ ከዓ ኣነ ይገዝኦ እየ። ካልእ እንታይ ኢልካና? ታሪኽና ዝፈልጡ ክኾኑ ኣለዎም። ኣብ ታሪኽ ኤርትራ ሃፍታም ዝኾነ ኣረዳድኣን ኣጠማምታን ዘለዎም ክኾኑ ኣለዎም እዞም መራሕቲ እዚኣቶም። ነዚ ጸቢብን ኣድማዕን ኣወዳድባ ዝመርሑ ነዚ ከነስተውዕለሉ ኣለና። ክንመርጾም ከለናስ ስቕ ኢልካ ሃበስ ቀደስ ክኸውን የብሉን። ታሪኽና ዝፈልጡ እንታይ ኢልካ ንዓንተ ወይ ትማሊ ታሪኽካ ዘይፈለጥካ ሎሚ ታሪኽካ ዘይፈለጥካ ናይ ጽባሕ ታሪኽካ ክትፈልጥ ኣይትኽእልን ኢኻ ኢልካ ትምህረና ነርካ ኢኻ። እዚኦም መራሕቲ እንብሎም በዚ ዝተመወሉ ክኾኑ ኣለዎም ክትብለና ከለኻ ኣነ ነዚ ይገዝኦ። ካልእ ብዙሕ ሰብ ዘይብላ ንዓይ ዘደነቐትንስ እንታይ ኢልካና? ጥዕንኦም ኢልካ ኣልዒልካልና። Very striking እያ እዚኣ ንዓይ። ሓሲበላ ይፈልጥ፣ መብዛሕትና እውን ንሓስበላን ኢና። ጥዕንኦም እውን ጥዕና ዘለዎም ክኾኑ ኣለዎም እምበር ብዕድመ ዝደፍኡ፣ ደም ብዝሒ ዘለዎም፣ ሽኮርያ ዘለዎም እንተኾይኖም ትርጉም ዘለዎ ኣይኮነን። እዚ ጥዕንኦም እውን ክንምርምሮ ኣለና ክትብል ከለኻስ ስትራይክ ገይራትኒ ንዓይ። ስለዚ እዚ ከተልዕሎ ዝጸናሕኻ እዚ ሊደርሺፕ፣ እቲ ካራክተርስ ናይዚ ሊደርሺፕ እዚ እዩ ኢልካ ዘቐመጥካዮ ኣነ ንምምልኡ ይገዝኦ እየ። ኣንደርላይን ክገብሮ ስለ ዝደለኹ እየ። ተዘይጸይቐልካ ንዕኡ ይደግማ ኣለኹ ንምባል እየ እታ ኢደይ ዘልዓለትኒ። ባሻይ ሓወይ የቐንየልና። ዕድመ ይሃብካ፣ ግጠመልና ኸኣ። ኣይተቋርጽ፣ ሰንዶ ከኣ። የቐንየለይ፣ ወዲአ ኣለኹ። የቐንየልና እድሪስ ቦጎኒ። መምህር፣ ክቡር ሓው መምህር ኣለኻ ዶኒ? መምህር ተሃሊኻ እስከ ሓደ ሓደ ጸሓፈለይ። ኦኬ፣ መምህር ማይ ክትሕዛ ትደሊ ዲኻ ማይክ? ዓንቶይ ኢልካ ሓፍ ኣቢልካ ነርካ እሞኒ። ኣጋጣሚ ጋሻና ዕድል ንክልተ ሰባት ጥራይ ሂብና ብኸምኡ ዕድል ሃብናካ እንታ ማይክ ማለት እዩ። ኣለኻ ዳ ትሕዛ ዲኻ ማይክ በቃ? ኢልካ ሓፍ ኣብል ድሕሪ ማይክ ተሪላ። ኦኬ፣ ኦኬ፣ ሕቶ እያ ነይራ። ኦኬ። ገዛውትና፣ ገዛውትና ኣለኻ ዶኒ? ኢንተርናሽናል፣ ኢንተርናሽናል ኣለኻ? ኢንተርናሽናል። ኦኬ፣ ኢንተርናሽናል የለን። ዌልካም መምህር። ገዛውትና፣ ማይክ ንዓኻ እንድሕር ተሃልያ ገዛውትና። ኦኬ፣ ሕራይ፣ ይስማዕ ኣለኹ ድየ? ያ። ይስማዕ ኣለኹ ድየ? ኦኬ፣ ስማዕ ኣሎ፣ ሕራይ፣ ስማዕ ኣሎ። ርእይቶና ክንህብ። ሕራይ፣ ጽቡቕ። ያ፣ ርእይቶ። ቴንክ ዩ። ኦኬ፣ ቴንክ ዩ። ኦኬ። ሕራይ። ናተይ ርእይቶ የሕዋት እንታይ እዩ ዝኸይድ ዘሎ? ናይ ብሓቂ ዝገርመኒ ነገር ዝተዘባረቐ ኢና ኣብቲ ንዛረቦ። እንታይ ማለት እየ? ንኣብይ ኣሕመድ ክረዲት ንህቦ ኢና። ብምንታይ? ንውዕል ኣልጀርሲ ክትግበር ስለ ዝበለ። ስለ ዝበለ ዲና ንህቦ? ስለ ዝተተግበረ ኢና ንህብ። ምኽንያቱ ፖለቲከኛታት ኩሉ ግዜ ካብ ኣፎም ጽቡቕ ነገር ደኣ እምበር ሕማቕ ኣየውጹልካን እዮም። ስለዚ ኣብ ጽቡቕ ተሓቢኦም እዮም ዝመጹ ፖለቲከኛታት። ኣብ ጥዑም ቃላት ተሓቢኦም እዮም ዝመጹ። ሕጂ ተቐቢለዮ ስለ ዝበለና እንደገና ከዓ ተመሊሱ ከዓ እንታይ እዩ ዝብለና ዘሎ? ኣየድልየናን እዩ እውን ምሕንጻጽ። ብክልቲኡ ወገን እዩ ከምኡ ዝበሃል ዘሎ። ኣየድልየናን እዩ። ስለዚ ኣበየናይ ደኣልና ደኣ ንህቦ እቲ ክረዲት? ካልኣይ ንዓና ዘይጥዕመና ነገር እንድሕሪ ኮይኑ ወይ ንዓና ዘየዋፃና ነገር እንድሕሪ ዝኸይድ ሃልዩ ኮይኑ ኣብዚ እዚ ወገኑ እዚ ዝበሃል ነገር የለን። ንዓኻ ዘዋፃካ ንዓኻ ከንብረካ ዝኽእል ስጋብ ዘይኮነ ሓንቲ ጥዕምቲ ስለ ዝተዛረበ ክረዲት ኣብዚኣ ይህቦ እየ ዝበሃለሉ ነገር የብሉ። ምኽንያቱ እንድሕሪ ንሪኦ ሃሊና ኮይና እንታይ ንብል ኣለና? በቲ ሓደ ወገን እዚ ዝኸይድ ዘሎ እኳ ዘይፅቡቕ እዩ። እቲ ካልኣይ እውን እንታይ ንብል? ንዓና እኮ ምሕንፃፅ ኣገዳስነት የብሉን። ንዓና ቀዳማይ እቲ ቀንድን ወይ ከዓ ውሕስነት ክህልዎ እንተኮይኑን እቲ ስርዓት ክፅረግ ጥራሕ እዩ ዘለዎ ንብል ኣለና። ግርም። ስለምንታይ ኢና ነቲ ንደሊ ዘለና? ጉዳይና ኣብ ኢድና ባዕልና ክንሕዞ ስለ ዝደለና እዩ። እዚ ዘሎ ጉዳይና ምስ ማንም ይመሓዞ ንፅቡቕና ስለ ዘይሰርሕ እዩ። ብኡ ኢና ኩላህና ንርድኦ። እዚ ስርዓት እዚ ንፅቡቕና ከም ዘይሰርሕ ስለ ንኣምን፣ እንድሕሪ ንፅቡቕና ከም ዘይሰርሕ ንኣምን ኮይንና ምስ ዝተፈላለየ መልክዕ ይዘራረብ፣ ንዓና እንታይ ትርጉም ክህበና ይኽእል? ዋላ ሓንቲ ትርጉም ክህበና ኣይክእልን። ዋላ እውን እቶም ንዕኡ ዝፅውዕዎን ዘዘራርብዎን ዋላ ሓንቲ ካብኡ ንፈልዮም ነገር የብልናን። ምክንያቱ ቀታሊና ኣጥፋኢና እዩ እዚ ስርዓት እዚ። ይፈልጥዎ እዮም ንሶም እውን ኣዳዕዲዖም። ፍትየ ይብል ኣሎ። 160,000 ዝኸውን ስደተኛ ኣብ ኢትዮጵያ ድማ ኣለና። እቲ ናህና ስርዓት ከዓኒ ስግረ ዶብ ዝወፀ ሓሲብካ ኢሉ ዝርሽን ስርዓት እዩ። ስለዚ ነዞም ሰባት እዚኦም ደኣ እሞ ወፂኦም ኣብኡ ክረኽቦም እንከሎኸ እንታይ ዓይነት ክህልዎም ይኽእል? ስለዚ ነዚ ስርዓት እዚ መንግስቲ ኢትዮጵያ ኣዳዕዲዑ ከም ከብዲ ኢዱ ዝፈልጦ እዩ። ትርፎ ንጥፍኣትና እምበሪ ዋላ እቲ ኣብይ ዝተበገሰ ኣይኮነን። ምክንያቱ ሕጊ እውን ኣብኡ ባዕሉ እዩ ዝረግፆ ዘሎ። ዝተወሰነ ጉዳይ ኣየድልየናን እዩ ከሎ ሕጊ እውን ኣብዚ ይረግፅ ኣሎ። ወላ ሓንቲ ሕጊ ናይ ኣልጀርስ ኣየኽበረን ስለ ዝበለስ እንደገና ከዓ መሊሱ ከዓ ኣየድልየናን እንዳበለካስ ኣትዎ። በየናይ መለክዒ ተቐቢለ የብለካ ኣሎ፣ በቲ ከዓ ኣየድልየናን እዩ ከዓ የብለካ ኣሎ። ሕጊ ዶ ኣይኮነን ዝረግፅ ዘሎ? ኣየድልየንን እዩ ክብል ከሎ እኮ ሕጊ ዶ ኣይኮነን ዝረግፅ ዘሎ? ዝተወሰነ ነገር ዶ ኣይኮነን? ዝተወደአ ጉዳይ ዶ ኣይኮነን? በፂሕካ እኮ ኣየድልየንን እዩ ዝበሃል ነገር እኮ የለን። እቲ ዓለም ዝፈረደትካ ፍርድኻ ተቐቢልካ ጥራሕ ኢኻ ክትከይድ ዘለካ። ብድሕሪኡ ነቲ ዝምድናታት ዝምልከት ድማ ክልቲኡ ህዝብታት ተዘራሪቡ ብኸመይ የደቅሶ ነቲ ጉዳዩ ከዓ ሓድሕዱ እቲ ህዝቢ ይዛተየሉ። ነዚ እውን ሕግን ስርዓትን ምስ ዘለዋ ሃገር ኢኻ። ንሕና ግን ሕግን ስርዓትን የብልናን። ዝተወከለ ስርዓት እውን የብልናን። በየናይ መልክዕ ኢና ደኣ እሞ ንኣብይ ክረዲት ክንህቦ? ምስ ቀታሊ እንዳተዘራረበ። ዋላ እውን ምዝርራቡ እኮ ከም ሕጊ እንድሕር ክንወስዶ ኮይና ነቲ ሕጊ እውን ክትግብሮ እንከሎ እኮ እዩ። ነቲ ሕጊ ግን ምስኡ ኮይኑ እዩ ዝረግፆ ዘሎ። ዋላ ሓንቲ እምበር ክረዲት ዘውህብ ነገር የብሉን። ስለዚ ንሕና ባዕልና ኣብ ኣዘራርባና እንኸዶ ወይ ከዓ ንሱ ነቶም ንጥፍኣትና ስርዓት ዝመሓዘው ዘለዉ ባዕልና ኢና ሳፖርት ንገብሮም ዘለና። ባዕልና ሳፖርት ንገብሮም ኣለና ኣብ ዝተፈላለዩ። ስለዚ ኣብ ከምዚ ብጣዕሚ እንተተጠንቀቕና ዝሓሸ ክኸውን ይኽእል እዩ። ምክንያቱ ንኢሳያስ ሳፖርት ተገይሩ እዩ እኮ ዝበፂሑ ዘሎ። ልዓቐን ኢሳያስ ኢሳያስ ተባሂሉ ብህዝቢ ይኹን ብሰራዊት ይኹን ክብርታት ስለ ዝተዋሃበ ኣብዚ ደረጃ እዚ በፂሑና ኣሎ። እቲ ይኹን እቲ ይኹን ሕጂ ካብ ምምጓስ ዋላ ኣብ ንሪአሉ ዓቕሊ ጌርና ነቲ ፅቡቕ ስጋብ መጨረሽታ ክነብፅሖ እንተንኽእል ተመራፂ እዩ። ደኣ እምበር ሓንቲ ቃል ሰሚዕና ሰማይ ንሰቕሎ እንድሕር ኮይና ባዕልና ኢና ርገፀና በል፣ ንስኻ ከዓ ድገመና፣ ንሱ ረብሪቢ እሞ ምቕታልና ንስኻ ከዓ ኣብርዮ። ከምኡ እዩ ዘስምዕ። ካልእ ዋላ ሓንቲ ዘስምዓሉ ምክንያት የብሉ። ስለዚ ኣብ ንኸዶ ወይ ኣብ ንዘራረቦ ኩሉ ንዛረቦ ነገር ፅባሕ ንግሆ ንዓና ተመሊሱ ዝሃሲ ክኸውን የብሉን። ንሕና ልክዕ ዝጠቕመና ምስ ዝኸውን ደኣ ኢና ክውንነት ርኢና ተፈፂሙ ኣብ ዝረኣናሉ ኦኬ ክንህብ ንኽእል ኢና፣ ክንብል ንኽእል ኢና። ግን ኣብ ዘይኮነ ነገር ግን እሞ ኣንፃር ነገር ከዓ እናኸደ እንዳረኣኻዮ እሞ ኣፉ መሊኡ እውን ኣየድልየናን እዩ ንዝብለካስ ከመይ ጌርካ ኢኻ ሳፖርት ንህቦ ኢና ነታ ውዕል ኣልጀርስ ተቐቢልናያ ስለ ዝበለ ምዃና ንዓ ከዓ የፍርሳ ኣሎ ባዕሉ። ብጣዕሚ ኣነ ኣብዚ ብጣዕሚ ዝተሓዋወሰኒ። ኣኽለኒ ማይክ ፍሪ። ኦኬ፣ የቐንየልና ክቡር ሓው። ኮከን ኣለኻ ዶ? ኮከን። ጋሻና ኣብ ዝዛረቦ ዘሎ እንድሕር ኮሜንት፣ ባሻይ ተሃሊኻ ኣብ ዝዛረቦ ዘሎ እንድሕር ዝኾነ ነገር ኮሜንት ተሃሊካ ንስኻ ከማን ዕድል ኣለካ ክትዛረብ ትኽእል ኢኻ። ኢድካ ሓፍ ኣብል። ኮከን ኣለኻ ዶ? ኣለኹ፣ ኣለኹ። ኦኬ፣ ታንክ ዩ። ኦኬ፣ ኦኬ። ኣነ ብዙሕ እስታይ ዝበሃል የብለይን ኣብቲ ክበሃል ዝጸንሐ። ኩሉ እቲ ማለት ዝድገፍን ጥራሕ ከመይ ጌርና ናብ ተግባር ንልውጦ ጥራሕ እዩ እቲ ስታያት። ግን እንታይ ክብል ደልየ፣ ብፍላይ እቲ ማለት እንታይ ዓይነት መራሕቲ ክህልውና ኣለዎም ንዝብል፣ ማለት እቲ ክራይቴርያ ናይ መሪሕነታት ኩሉ ትሰማዓሉ እዩ። ግን ኣነ ሓንቲ ነገር፣ ማለት ብኤክስፕሊሲትሊ ተባሂሉ እዩ፣ ብግልፂ እውን ተባሂሉ እዩ። ግን ንምስማሩ ዝኣክል እንታይ ክብል ይደሊ ማለት እቲ ዘሎኒ ርእይቶ፣ ንሕና ሕጂ እዚ ጉዳይ ናይ ዶብ ካብ ቀደም ኣትሒዝና ንክልተ ምኽንያታት ከም ዝድገፍ ዝነበረ፣ በዚ ደላይ ፍትሒ ንበሎ፣ ንለውጢ ዝቃለስ ዘሎ ንበሎ፣ ግዝኣተ ሕጊ ዝቃለስ ዘሎ ንበሎ፣ ንክልተ ምኽንያት ዝድገፍ ከም ዝነበረ ኢና ንፈልጦ። ሓደ ጉዳይ ልኡላውነት ስለ ዝኾነ፣ እዚ እውን ኣብ ትሕቲ ዝኾነ ይኹን ብየን ይምፃእ ብዘየገድስ ንዋጋ ዕዳጋ ስለ ዘይወርድ፣ ኣብቲ ካልኣይ ሸነኸ እውን ኣብ ጉዳይ ልኡላውነት ተሓቢእካ ወይ ምኽንያት ጌርካ ነቲ ኩሉ ኣብቲ ሃገር ድሕሪ ናጽነት ዝነበረ ክሌምስ ወይ እስትሕቃቃት ወይ እቲ መሰላት ንዑ ንምዕንቃፍ ዝተገብረ ከኣ ስለ ዝኾነ ብቕልጡፍ ክውድኣልና ንደልዮ ነርና ማለት እዩ። ንሱ ከኣ እቲ ዝነበረና ጸረ መግዛእቲ ሓድነት፣ እቲ ዝነበረና ጸረ መግዛእቲ ምትሕቑቋፍ፣ እዚ ሓድነት እዚ ናብ ካልእ ሓድነት ክሰግር ነይርዎ። ንሱ ከኣ ሓደ ናብ ከም ሃገር ናብ ነቲ ስቴት ቢልዲንግ ወይ ሃገር ናይ ምህናጽ፣ ኢን ሰንስ እቲ ስልጣን፣ እቲ ግዝኣተ ሕጊ ዝርኢ ኮይኑ፣ ነቲ ኩሉ ምሕደራ ናይቲ ሃገር እውን ብድልየት ዘይኮነ፣ ብስምዒታት ናይ ገለ ዘይኮነ፣ ብረብሓታት ናይ ገለ ዘይኮነ፣ ብረብሓ ናይቲ ህዝቢ ስታይ ዘብል ነይሩ ማለት እዩ። እቲ ካልኣይ ሸነኹ እቲ ኔሽን ቢልዲንግ ዝበሃል ወይ እቲ ህንፀተ ህዝቢ ዶ ንበሎ፣ ንሱ ከዓ እቲ ዝነበረ ሓድነት ናብ ዝተረረን ናብ ዝለዓለ ቀጻሊ ናይ ደቂ ሃገር ሓድነት፣ ካብቲ ናይ ጸረ መግዛእቲ ሓድነት ዝነበረ ናይ ሃገር ሓቢርካ ናይ ምንባርን ሓቢርካ ናይ ምዕባይን ሓድነት፣ እዚ ስለ ዝዕንቅፍ ዝነበረ ከዓ በቲ ካልእ ሸነኹ በዚ ምኽንያት እዚ ስታይ ነብሎ ነርና ማለት እዩ። ስለዚ ሕጂ እውን እንተኾነ እንታይ ክንብል ጸኒሕና፣ በዚ እዚ እውን ኣብ ቦትኡ ኮይኑ፣ ማለት ንጹር መልሲ ሂብና ኣብቲ እንታይ ክንገብር ኣለና ነቲ ስቴት ቢልዲንግ፣ ኔሽን ቢልዲንግ ዝበሃል እዚ እቲ ኣልቲሜት ዓላማ ናይቲ ኩሉ ቃልስና እምበር ሓደ ዓይነት ባንዴራ ወይ እውን በቃ መሬት ነፃ እዩ፣ ወዲ ወፃኢ የብሉን ኢልካ ጥራሕ ስታይ ምባል ዘይኮነ፣ ካብኡ ሓሊፉ ተሪፉ እውን በቃ ልኡላውነት በቲ ሓደ ሸነኹ ማለት ኣብ ኤርትራ ዘሎ ስልጣን እሱ እዩ እቲ፣ ወይ መንግስቲ ንሱ እዩ እቲ ዝለዓለ፣ ኣብቲ ተሪቶሪ ዘሎ ስልጣን ንሱ እዩ ዝብል ልኡላውነት ክኸውን እንከሎ፣ በቲ ሓደ ወገን ግን ልኡላውነት ናይ ህዝቢ ዝጎደሎ፣ which is ህዝቢ እቲ ምንጪ ናይ ስልጣን ኮይኑ፣ ነቲ ስልጣን ንዝደለዮ ዝህብ ንዝተወሰነ ግዜ ዝብል፣ which is እቲ ሶቨርኒቲ ናይ ህዝቢ ኣይነበረን ማለት እዩ። ስለዚ ነዚ እዩ እቲ ኩሉ ስታይ ዘብለና። እዚ ኸዓ ኣብ መወዳእትኡ ቁጠባዊ ዕብየት፣ ማሕበራዊ ዕብየት፣ ፖለቲካዊ ዕብየት፣ እዚ ኩሉ እናተሓቋቆፈ ኣብ ውልቀ፣ ኣብቲ ኢንዲቪጅዋል ወዲ ሃገር ኣብ ጽቡቕ ናብራን ኣብ ሰጋእ መጋእ ዘይብለሉን ደረጃ ዓቕሙን ትሕዝትኡን ናይቲ ሃገር ትሕዝቶን ብዘፍቅዶ እቲ ዝለዓለ ናብራ ዝነብር ማለት እዩ። ማዕረ መሳትኡ ከዓ ናይ ዓለምን ናይ ከባቢኡን ንምስራዕ እዩ። እዚ እዩ። ነዚ ዕንቅፋት ስለ ዝኾነና ኢና እቲ ጉዳይ ዶብ ብወገን ከም ልኡላውነት እቲ ዝለዓለ ክስታይ ክንቦ እንከለና፣ በቲ ካልኣይ ወገን እውን እዚ ድምፂ እዚ እንዳድመፀ እንከሎ፣ እዚ መድፍዕ እዚ እናተተኮሰ እንከሎ፣ ንስኻትኩም ካልእ መዳፍዕ ወይ ካልእ ድምፂ ከተድምፁ የብልኩምን ኢሉ ነቲ ህይወት ናይቲ ሃገር ደው ስለ ዘብል ዝነበረ ኢና ክስታይ ኣቢልና። ሕጂ ካብዚ ተበጊስና እምበኣር እዚ ኣብቲ ዝኸይድ ብዙሕ እንተተዛረብናሉ፣ ማለት እዚ ክገብር ኣለዎ፣ ቀያዲ እዩ፣ ኣሕመድ ድዩ ኣይበለን፣ ገረ ክርስቶስ ከዓ ከምዚ ኢሉ ወይ ኢሳያስ ከምዚ ኢሉ ወይ እዚ ዘይኮነ፣ ኣብዚ ንገብሮ ነገር የብልናን። እቲ ነገር ክውዳእ ኣለዎ፣ ክምተር ኣለዎ ድዩ ድብሎ እድሪስ ባጎኒ፣ ክምተር ኣለዎ ኢልና። ኣብዚ ግን ማለት ብዙሕ ግዜ ከይጠፍኦ እንከሎ ኣብቲ እንታይ ይገበር፣ what's to be done፣ እንታይ ኢና ክንገብር ዘለና፣ ካብዚ ናበይ ኢና ንኸይድ፣ ዋላ ቅድም ከነልዕሎ ዝነበረና እዩ። እዚ ኣተሃላልዋና፣ እቲ እንታይ ይገበር ነዚ ኩሉ ክበሃል ዝፀንሐ እንተ ደኣ ክንገብር ኮይንና፣ ናይ እቲ ዘሎ ስርዓት ብደሞክራሲያውን ብግዝኣተ ሕግን ብቅዋምን ቅዋምነትን ዝነገሶ ሃዋሁ ዝኸይድ ስርዓት ክንተክል ኣለና ማለት እዩ። ነዚ ከዓ እቲ ዘሎ ስርዓት ከነልግስ ኣለና ማለት እዩ። እዚ እንተ ደኣ ክግበር ኮይኑ፣ እዚ ኣተሃላልዋና ብዙሕ ግዜ ኢና ተዛሪብናሉ። ማለት ሰብሲ ሓንሳብ እዩ ሕማሙ ዝፈልጦ እኮ። እዚኣ ትሕመኒ ኣላ እንተ ደኣ ኢሉ፣ ዲያግኖስ እንተ ደኣ ገይርዋ፣ ናይ ዝተፈላለየ ኩርናዓት ዘለና ዝተፈላለያ ክኾና እየን እቲ ሕማም፣ ግን ድሕሪኡ እቲ መድሃኒት ኢና ክንደሊ ዘለና። እምበኣር እቲ መድሃኒት እንታይ ክንገብር ኣለና እዩ። እቲ እንታይ ክንገብር ኣለና ከዓ፣ እቲ ነዊሕን ኩሉ ዓቕምታትናን ኩሉ ክእለታትናን ከነጥፍኣሉን ኢንቨስት ክንገብረሉ ዘለና ኣብዚ እዩ እምበር፣ ውዕል ኣልጀርስ ከምዚ ይብል፣ ናይ 1900 ከምዚ ይብል ኢልና፣ ንገዛእ ርእሱ እቲ ዝስራሕ ዘሎ ክስራሕ እዩ። ንሕና ግን ኣብኡ ጥራሕ ኢና ክንዛረብ። ስለዚ ኣተኩረና እንታይ ክንገብር ኣለና? ሕጂ ብቀሊል ነገር ክጅምር ንገዛእ ርእሱ፣ ዋላ እውን ኣብዚ ገዛስ ኣነ ብቀዳማይ እውን ተዛሪበላ ነይረ። እዛ ንሓደ ሰሙን ዝኣክል ንገዛእ ርእሱ ኩሉ ነገር እስታይ ኣቢልካ እንታይ ክግበር ኣለዎ? እንታይ እዩ እቲ ዘሎ ብተፈላለየ ሸነኻት ነዚ ነገራት እዚ ከም መፍትሒ ኢሉ ዝቐርብ እማሜታት እንታይ ኣሎ? ኣበይ ኣለኹም? እንታይ ኣለኩም? ኢልና ንገዛእ ርእሱ ንተፈላለየ ሸነኻትን ንተፈላለየ ትካላትን እውን ክስታይ ከነብል ኣለና። ካብዚ ተበጊስና እቶም ባሻይ እውን ከቐምጦ ጸኒሑ እዩ። እቶም ብድሕሪኡ ብሓባር ኮንካ ስጋብ እቲ ኣብ ዓዲ ምስ ኣተኻ እንደገና ኸዓ ከም እንደገና ኣብ ዓዲ ምስ ኣተኻ ክስራሕ ዘለዎ ሰልፈይ ገለ ገለ ዝብል ኣብኡ ጥራሕ ኢኻ ክስታይ ከተብለሉ ትኽእል። ሕጂ ግን ብሓባር ዝግበር ስራሕ ስለ ዘለና፣ እዚ ናይ ሓባር ስራሕ ከመይ ጌርካ ክስራሕ ኣለዎ? ኣብዚ እቲ ግዜ እንተጠፍኤ፣ እቲ ዓቕምታት እንተጠፍኤ፣ ትሕዝቶታት እንተጠፍኤ ዝሓሸ እዩ። ማለት እዚ ኩሉ ዝግበር ዘሎ ኣብዚ ገዛ ቀሊል ነገር ኣይኮነን፣ ቀሊል ዓቕሚ ኣይኮነን ዝጠፍእ ዘሎ። ግን እቲ ዝበዝሕ ግዜና ዝወስዶ እቲ ኣብቲ ኣክሸን ናይ ምውሳድ ዘይኮነ፣ ኣብቲ ዝተገብረ ሪኣክሸናት ኣብኡታት ጥራሕ ይጠፍኣና ኣሎ እየ ዝብል ዘለኹ ኣነ እቲ ግዜ። ብኻልእ ንጹር መልእኽቲ ኸዓ፣ ንናይ ኢትዮጵያ ከምቲ ክበሃል ዝጸንሐ ኩሉ ግዜ ከባቢኻ እንተ ደኣ ደቂሱ ሓዲሩ ጥራሕ ኢኻ ደቂስካ ክትሓድር ትኽእል። ከምኡ ንሱ ብወገኑ ከምኡ እንተኢሉ፣ ንስኻ እውን ብወገንካ ከምኡ እንተኢልካ ከኣ ኢኻ ኩልኻ ስታይ ከተብል ትኽእል። ሕጂ እውን እንተኾነ ንኢትዮጵያውያን ክመሓላለፈሎም ዝኽእል መልእኽቲ እውን ኣለና። ሓንሳብ ንብል ብዓውታ ክነስምዖ ክንክእል ኣለና። ዝኾነ ይኹን፣ እቲ ዝወስድዎ ንዶብ ምሕንጻጽን ውዕል ኣልጀርስ ምቕባልን ወይ እውን ዝምድናታት ምግባርን፣ እዚ ንገዛእ ርእሱ ነቲ ናይ ለውጢ ከይዲ ኣብታ ሃገር ስራሕ ናህና እዩ፣ ግን ንዕኡ እውን ብዘየተዓናቕፍ ክትገብርዎ ጽቡቕ እዩ። ንኸዶ ኢና እንተበልኩም እውን ምስቲ እንገብሮ ቃልሲ ኣብኡ ተራጺሙ እውን ክስታይ ክኸውን ይኽእል ይኸውን። ግን እቲ ዝምረጽ ንናይ ለውጢ ፕሮሰስ ናህና፣ ኣብ ናይ ለውጢ ቃልስታትና ብዘይ ይጋጮ፣ ብዘይ ዕንቅፍ መንገዲ እንተገበርካዮ ዝሓሸ እዩ ዝብል መልእኽቲ። ካብኡ ንላዕሊ ግን ብዙሕ ግዜና እዚ ገይሩ ኣብዚ ክንድግፎ ኢና፣ ፅቡቕ ከይዱ ገለ ዝብል ብዙሕ እቲ ግዜ ናብኡ እንተዘይጠፍኣና ይሓይል። ስለዚ ፅቡቕ እዩ እዚ ሎሚ ዘምሰናዮ ምሸት። ረድኢ ክህበና ዝወዓለ ስታይ ብጣዕሚ ዝምስገን እዩ። ሕጂ እቲ ግዜና ኣነ ሕጂ ከም ሳጀሽን ከቕርቦ ዝደሊ ንገዛእ ርእስኹ ብዙሕ ናይዚ ኣብዚ ገዛ እውን ብዙሕ እዋናት ዝምህርን ስታይ ዘብልን ሓደ ካብቶም ሓሓሊፈ ኣብ ዝኣተኹሉ ዝርእዮም እድሪስ ባጎን እዩ። ስለዚስ ኣነ እንታይ ሳጀስት ዝገብር ኣብ መወዳእታ ሓንቲ ሰሙንሲ እቲ ሕማማትና ንፈልጦ ኢና። ቀዳምነታትና ብግቡእ ዘይምስራዕ፣ ኣብ ዘየሎ መራሒ ውድብ ወይ ናተይ ውድብ ይምራሕ ብዝብል ኣነ ክስማዕ ኣሎኒ፣ ኣነ ስታይ ብዙሕ ብዙሕ ኢና ክነምፅእ ንኽእል። እዚ ኩሉ እቲ ሕማማትና እንድዩ። እዚ ንክፍወስ እንታይ ኢና ክንገብር ዘለና? ንሓደ ሰሙን ኣብዚኣ እንተ ዝመርሓና እድሪስ ክንደይ ምፀበቐ ነይሩ ይብል። ብዝኾነ ሓሳብ እዩ። ፅን ኢልኩም ዝሰማዕኩምኒ የቐንየለይ። ኣንዊሐ ኣለኹ። ስለዚ ማይክ ንጀነራል ኣማን ይመስለኒ ትሕተይ ዝሪኦ ዘለኹ። ወዲኤ ኣለኹ። ሓንሳእ ኣነ ርእይቶ ክህብ ሓንቲ ንእሽተይ ክህብ ዶ? ትሰምዑኒ ዘለኹም? ኦኬ። እንታይ ግበሩ መስለኩም? ኣነ ንዝኾነ መልሲ ክህበሉ ኣይመርፅን እየ። ነቲ ናትኩም ኣበሃህላ ሕጂ ንስኻትኩም ነንሓድሕድኩም ዝጎደለ ክትምልኡ፣ ክትቃወምዎ ትኽእሉ እውን ክትቃወሙ፣ ኮታስ እቲ ዘድልየና ነገር ክትገብሩ፣ ሚዛንኩም ክትህቡ፣ ናትኩም ነስዕታት ክትነስዑ ገለ እዩ ዘሎ። ኣነ ከዓ ክሰምዕ እዩ ዘለኒ እሞ ኣብ ገለ ዝጎደለ ነገራት ከዓ ንባዕለይ እውን ኣስተውዒለ ክኸይድ፣ ተማሂረ ክኸይድ ስለ ዝደሊ፣ ሞስትሊ ሓደ ጋሻ ኣቕራቢ ኣነ ጥራይ ደይኮንኩ፣ ድሕሪ ምስ ወደአ ናይ ሰብ ርእይቶታት ብግቡእ እንተኽኢሉ ክሳዕ ዘይደኸመ ሰሚዑ ክኸይድ እዩ ኣነ ዝመርፆ። ስለዚ ኣነ ክዛረብ ክስታይ ትግበሩ ትፀበዩ፣ የቐንየለይ። ንስኻትኩም ጥራይ ርእይቶኹም ሃቡ፣ ከምዚ ዝግበር ዘሎ ሕጂ ማለት እዩ። ታንክ ዩ። የቐንየልና ክቡር ጋሻ፣ የቐንየልና፣ ብጣዕሚ ነመስግን። ዕርቡን፣ ዕርቡን ኣለኻ ዶ? ኢድካ ሓፍ ኣቢልካ ነርካ፣ ወሪድካ ሕጂ መፂኻ ኣላ። ደለያ ዳ ማይክ? ኦኬ፣ የለኻን። እድሪስ ቦጎኒ፣ ሪጋ ናባኻ እያ ነይራ፣ እንታይ ደኣ ወዲእካ ደኣ? እወ፣ ኣብኒ እታ ታኒካ ከም ገለ፣ እታ ታኒካይሲ ሓዳስ ኣይኮነትን። ሕዛ ደኣ፣ ጽቡቅ ጌርካ ሕዛ ደኣ። ዓዲ መእተዊ ትኾነካ እያ። እወ፣ እወ፣ ስማዕ እንተልዮም ሓተ ሓተ፣ ክልአ ክልአ በሉና። ዋላ ኸዓ ባሻይ እስኪ በሉና ሎም መዓልቲ። ባሻይ፣ ባሻይ፣ ባሻይ በሉና ሎም መዓልቲ። ኮከን የቐንየልና። ኣነ ምእንቲ ከይደጋግሞ፣ እተን ኮከን ዘቐመጠንሲ ክልተ ነገራት ኣለዋ፣ ንዓይ እንተኣሽሙ ዘገደሳኒ፣ ክንግደሰለን ከኣ ዝግብኣና። ብዛዕባ ዶብ ክንዛረብ እንከለናሲ፣ ብዛዕባ ህግደፍ ኣይኮንናን ንዛረብ። ብዛዕባ ዝምልካዊ ስርዓት ኣብ ኤርትራ ዘሎ ኣይኮንናን ንዛረብ ዝዓይነቱ ክምህረና ጸኒሑ ኮኮን ሕጂ። ብዛዕባ ዶብ ክንዛረብ ከለና ምስ ልዕላውነት ህዝቢ ኤርትራ፣ ምስ ልዕላውነት ኤርትራ፣ ምስ ሰማያታ፣ ምስ ዶባታ ዝተተሓሓዘ ነገር ስለ ዝኾነ ኢና ንዛረበሉ ኢለና። እዚኣ ቨሪ ኢምፖርታንት ነገር እያ። ንሕና ከም ደለይቲ ፍትሒ ዶብና ይመተር ክንብል እንከለና ምስ ልዕላውነትና ዝተተሓሓዘ እዩ። ባሻይ እውን ኣብቲ ክምህረና ዝወዓለ፣ እንተ ደኣ ቢትዊን ዘ ላይንስ ኣንቢብኩሞ፣ መቸም ገጣሚ እንድዩ ንሱ፣ ናይ ሊትረቸር ምሁር እንድዩ ንሱ። እቶም ሊትረቸር ዝምህሩ ከተንብቦም ክትክእል ኣለካ። ሓደ ሓደ ግዜ እንታይ ይብሉ ኣለዉ? ባሻይ ከምኡ ይብለና ነይሩ ዓንተወይ። ስለዚ እታ ኮኮን ዘልዓላ ንሕና ብዛዕባ ዶብ ክንዛረብ ከለና ብዛዕባ ዶብ ፐርሴ ኣይኮናን። ምስ ልዕላውነት ህዝቢ ኤርትራ፣ ምስ ናጽነት፣ ምስ ሰማያታ፣ ምስ ዶባታ ዝተተሓሓዘ ስለ ዝኾነ፣ እዚ ኸኣ ን30 ዓመት ደም ዝኸፈልናሉ፣ ን30 ዓመት ህዝብና ዝተሰደደሉ፣ ን30 ዓመት ንብረትና ዝዓነወሉ ስለ ዝኾነ፣ እዚ ካብቲ ዘገድሰ ብዛዕባ ዶብ ክንብል ከለና ምስ ቅዋም ተተሓሓዘ እዩ። ኣሚን ምስ ልዕላውነት ኤርትራ ተተሓሓዘ እዩ ኢሉ ክምህረና እንከሎ ኮከን፣ ኣይ ቲንክ እዚ ንሕና ከነስተውዕሎ ኣለና። እቲ ቀንዲ ንሕና ዶብና ይመተር ክንብል እንከለና ምስ ልዕላውነትና ተተሓዘት እያ። እዚኣ እታ ሓንቲ እያ። ካልኣይቲ እውን እንታይ ይብለና ነይሩ? እዚ ዶብ ክምተር ክበሃል እንከሎ በዚ ዶብ ኣይተመተረን ኢሉ ኣሳቢቡ ምልካዊ ስርዓቱ ዘናውሕ ኣብ ኤርትራ ኣሎ ሓደ ምልካዊ ስርዓት ከኣ እዩ ሽሙ። ህግደፍ ከኣ እዩ ሽሙ። እዚ ዶብና ኣይተመተረን እናበለ መንእሰያት ዘጥፍእ፣ ዓደይ ዘዕኑ፣ ቀሽታተይ ዝኣስር፣ ሸኻተይ ዝኣስር ኣብ ኤርትራ ኣሎ። እቲ ጊስት ናይ ኮከን ኣነ ብኸምኡ እየ ክርድኦ ዝፍትን ዘለኹ። እዚ መመኽነይታ ኮይኑ ክኸይድ ንልዕሊ 20 ዓመት ዝጸንሐ ክምተር ኣለዎ ክንብል ከለና ነዚ ዘዋደደ እዩ። ነዚ ኣብ ጸብጻብ ዘእተወ እዩ። ቅዋም ከይገብር ይሃድም ኣሎ ስርዓት እዚ ዶብ ይብለና። ስለዚ ዶብ ክምተር ኣለዎ ክንብል ከለና ካብዚ ኢና ንነቅል ይብለና ኮከን። ካልእ ነገራት ኣብ ኤርትራ ቅዋም ክንገብረሉ ዘይንኽእል ህሞት ኣይነበረን ንልዕሊ 20 ዓመት። ዶበን ዘይሓንጸጻ ናይ ዶብ ጸገም ዘለወን ሃገራት ኣብ ዓለም ብዙሓት ብዙሓት እየን። ደሞክራሲያውያን ከ ኣለዋ። ነዚ ንሕና ፈታቲግና ክንሪኦ ኣለና ይኽብለና ዝፍትን መስለኒ ኮከን ከይጽይቐሉ ደኣ እምበሪ። ሰምዓኒ እንተሊኻ ኮከን ከይጽይቐልካ። ስለዚ ሲ እቲ ንሕና ዶብ ክንብል እንከለና ኢንፋክት ምስ ምልካዊ ስርዓት ዝተተሓሓዘ ነገር ኣይኮነን። ምስ ልዕላውነት ህዝቢ ኤርትራ ተተሓዘ። ሓንቲ ዶባ ዘነጸረት ምስ ጎረቤት ሃገር ናይ ዶብ ጸገም ዘለዋ ሃገር ኮይና ክትቅጽል ኣይንደልያና ንሕና። ምኽንያቱ ከምዚ ህሞት እዚ ንዓና ቅዋም ንኸይንገብር ዘመኻኒ ሓደ ቀታሊ ምልካዊ ስርዓት ኣብ ኤርትራ ኣሎ። ስለዚ ከምኡ ኢልና ክንድግፍ ከለና እዚ እቲ ሪዝን ናትና ክብለና ከለኹ ከን ኣይ ቲንክ ቦት እዩ እዚ። እዚ ንኸነስተውዕለሉ ኢለ እየ ነቲ ናይ ኮከን ዝደግሞ ዘለኹ ማለት እየ። ኣብዚ ዘለናዮ ህሞት ዓንተወ ይነግረና ነይሩ እዩ። ኣነ ደኣ ስቕ ኢለ ይደጋግማልኩም ኣለኹ ሕጂ ስለ ዝደየብኩ እምበር፣ እዚ ሕጂ ዝካየድ ዘሎ ላኪን ነቲ ን20 ዓመት እዚ ምልካዊ ስርዓት እዚ ዝጨደረሉ ዶብ ይመተር ዝበሃል ነገር ኣይኮነን ዝገብር ዘሎ። እቲ ዛዕባ ከምኡ ይኮነን ዝኸይድ ዘሎ ሕጂ። ዘይግሉጽነት፣ ዘይተሓታትነት ዘለዎ ርክባት ይግበር ኣሎ። ግን ካብቲ ግምገማታት ክንሪኦ ከለና ሕጂ ቀጥታ ናብቲ ዶብ ምምታር ዘይኮነስ ንመንግስቲ ኢትዮጵያ፣ ንመንግስቲ ናይ ዶክተር ኣብይ ህድኣት ብዝፈጥር፣ ንዕኡ ሰላም ብዝፈጥር ኣገባብ ይኸይድ ኣሎ። እዚኦም ከዓ ዓንተው ይነግረና ነይሩ፣ ባሻይ። እዚ ናይ ኤርትራን ናይ ኢትዮጵያን ኢሳያስን ኣብይን ኣይኮኑን ዝገብሩ ዘለዉ። ንሕና ልዕሊኡ ክንሓስብ ኣለና ይብለና ነይሩ ዓንተወይ። ኢድ ኣለዎ እዚ። ስለዚ ንሕና እቲ መርገፅና ኩሉ ሻዕ ጥንቁቓት ክንከውን ነዚ ከነስተውዕለሉ ይግብኣና። ኣብቲ መርገፅና ከዓ ኩሉ ሻዕ ጠጠው ክንብል ይግብኣና ኢሉ ዘቐመጦ ባሻይ ነዚኣ ሕጂ ደጋጊመ እንዲ ኣነ ዝነግረኩም ዘለኹ። እንታይ እዩ ሰብኣይ ዝደጋግም ዘሎ ከይትብሉኒ፣ ኣገዳሲ ስለ ዝኾነ ኣነ ዝደግሞ ዘለኹ። እዚ ሕጂ ዝገብርዎ ዘለዉ ናብ ዶብ ምምታር ዝኸይድ ኣይኮነን። ኣነ ከም ዝሪኦ ኣትሊስት ብቐዳምነት ናብ ዶብ ምምታር ዝኸይድ ኣይኮነን። ንመንግስቲ ናይ ዶክተር ኣብይ ህድኣት ብዝፈጥር መንገዲ ተባሂሉ ኢትዮጵያ ዓባይ ስለ ዝኾነት ስትራቴጂክ ረብሓታት ዘለዎም ሓያላት መንግስታት ካብ ኢትዮጵያ ዝጥምቱ ስለ ዘለዉ እዚ ናይ ዶክተር ኣብይ ስልጣን ህድኣት ክህልዎ ኣለዎ። ህድኣት ክህልዎ እንተ ደኣ ኮይኑ ከዓ ዶብ ምምታር ኣይኮነን መጀመርያ፣ ካልኦት እዮም። እዚ ሕጂ ምስ ወደብ ዝኸይድ ክኸውን ይኽእል፣ ምስ ንግዲ ዝኸይድ ክኸውን ይኽእል፣ ምስ ካልኦት ነገራት ዝተሓሓዙ ክኾኑ ይኽእሉ እዮም። እዚኣቶም ሕጂ ስለምንታይ እዮም ዝዝረቡ ዘለዉ በዞም ሓያላት መንግስታት? እዚኣቶም እንተ ደኣ ተገይሮም ነቲ ዶክተር ኣብይ ከተኣታትዎ ዝደሊ ዘሎ ለውጥታት ሓገዝቲ እዮም፣ ኣተርናዕቲ እዮም። እዚ ኢና መጀመርያ ክንገብር ንደሊ ዘለና ይብሉና ኣለዉ እቶም ሓያላት መንግስታት። ነዚኣ ከዓ ዝቕሕማ ዘሎ ኮይኑ ይስምዓኒ እቲ ምልካዊ ስርዓት። ንሕና ነዚ ከነስተውዕለሉ ይግብኣና። እንታይ ኢና ክንገብር፣ እንታይ እቲ መዋፅኦና ኢሉ ዓንተወይ ይምህረና ስለ ዝነበረ ባሻይ ነዚ ከነስተውዕለሉ ይግብኣና እዩ። ኖት ነሰርሊ ሕጂ እቲ ዶብ ናይ መጀመርያ ዋላ እኳ እቲ ኣልጀርስን ሄግን ተቐቢለ እንተበለ ናብኡ ገፁ ዝኸይድ ኮይኑ ኣነ ኣይስምዓንን እዩ። ተጋግየ ክኸውን ይኽእል እየ። እቲ ትዕዝብተይ ላኪን ናብ ካልእ ዝኸደ እዩ። ቅድሚ ዶብ ምምታሩ ካልእ ክንገብር ኣለና ዝብሉ ሓያላት መንግስታት ኣለዉ። ረብሓታቶም ንምርግጋፅ፣ ረብሓታቶም ክረጋገፅ ከዓ እቲ መንግስቲ ናይ ዶክተር ኣብይ ህድኣት ክህልዎ ኣለዎ ኢሎም ዝኣምኑ ሓያላት መንግስታት ስለ ዘለዉ እዮም። እዚ ከዓ ብዋጋ ዕዳጋ ናይ ኤርትራ ክግበር ይድለ ኣሎ። እንተ ብዋጋ ዶብ በሎ፣ ብወደብ በሎ፣ ብንግዲ በሎ ክግበር ይድለ ኣሎ። እዚ ከነስተውዕለሉ ክንክእል ኣለና ንምባል እየ እታ ካልአይቲ ደጋግመ እያ ዘለኹ ማለት እየ። እታ ካልእ ዶክተር እዚ ባሻይ ሲ ዓንተወይ እንታይ ኢልና? ዝበዝሐ ህዝቢ ሲ ኣይተወደበን ኢልና። እታ ዓንተወይ ዝረሳዕኽዋ ማለት እየ ባሻይ ሓወይ። ስለምንታይ እዩ እዚ ዝበዝሐ ህዝቢ ዘይተወደበ ኢሉ ክገልጽ እንከሎ፣ እተን ውድባት ሲ በዚሐን፣ ቁጽረን ከማን ኣይንፈልጠንን። ሕጅስ እቲ ህዝቢ ቁጽረን ኣይፈልጠን። ኣነ ንዓወተን ኮፍ ኢልና ውድብ ጌርና እንተኢልና ሲ ውድብ ንኸውን። ኣነን ኮኸብን ኮፍ ኢልና ውድብ እንተኢልናስ ውድብ ንኸውን። ነዚ ህዝቢ ኤርትራ ይገዝኦ የለን። እቲ ዝበዝሐ ህዝቢ ነዚ ይገዝኦ የለን። In a sense እቲ ሳይለንት ማጆሪቲ እንብሎ ኣብዚ ዓሲሉ ኣብዚ ጠጠው ኢሉ ኣሎ። ዳይሬክሽን ስኢኑ ኣሎ ኢልና። ነዚ ክንሕክሞ ይግብኣና እዩ። እዚኣ ስለምንታይ እየ ዘምፅኣ ዘለኹ? ብጣዕሚ ኣገዳሲ ስለ ዝኾነት እያ። ዝበዝሐ ህዝቢ ኤርትራ ሲ ኣዲሙ ኣሎ። ሳይለንት ማጆሪቲ ንበሎ ካልእ ንበሎ ኣዲሙ ኮፍ ኢሉ ኣሎ። ምኽንያቱ እቲ ኣገባብ ኣቀላልሳ ናይዘን ውድባት እዚኣተን ስለ ዘይተቐበሎ ጥራሕ እዩ። ሽመን ዘይፍለጥ፣ ገፀን ዘይፍለጥ፣ ግን ከዓ ቁፅረን ንፈልጦ 50 60 በፂሐን እንብሎ ነገራት እዚ እዩ። ነቲ ህዝቢ ካብዚ ውድባት እዚ ዘእልዮ ዘሎ፣ ከቃልሶ ዘይክእል ዘሎ ዝበሎ ባሻይ፣ I think እዚ ንሕና ከነስተውዕለሉን ክንዛረበሉን ይግብኣና እዩ። ነዚ ምእንቲ እርም ከኣ ጸቢብን ኣድማዕን ዝኾነ ኣወዳድባ ከነምጽእ ኣለና። እዚ ሕጂ ሳይለንት ማጆሪቲ ጠጠው ኢሉ ዘሎ፣ ዝግ ኢሉ ጠጠው ኢሉ ዘሎ ክንእርም እንተኾይና ናብ ጸቢብን ኣድማዕን ኣወዳድባ ክንከይድ ኣለና ዝበሎ፣ I think ነዚ ደጋጊመ ኣነ ንዕኡ ዘስምረሉ ዘለኹ ምኽንያቱ ስለ ዝፈተኽዎ እየ። እቲ ቃል ምስቲ ናተይ ኣረዳድኣ እውን ዝኸይድ ስለ ዝኾነ እየ ነዚአን ዘቐምጠን ዘለኹ ንእግረ መንገደይ ማለት እዩ። ካልእ ዓንተወይ ኢለየ እቲ ናይ መሪሕነት ዘቐመጥካዮ ኣነ ኣይደግመን እየ። ስለዚ ኣብዚ ከምዚታት ንርኣዮ፣ እቲ ጋሻና ዝበሎ ንፈርትኮ፣ ንርኣዮ፣ ቻለንጅ ንግበሮ። እቲ ሕጂ ክምህረና ዝወዓለ ሎም መዓልቲ ኢልና እዩ ዓንተወይ። ንዓይ ኣይትሕፈሩኒ፣ ኣይተኽብሩኒ ኢልና እዩ ዓንተወይ። ሃርድ ኮሽን እንተ ኣለኩም ኮይኑ ኣምጽእዎ፣ ሃርድ ኮመንትስ እንተ ኣለኩም ኮይኑ ኣምጽእዎ ኢልና እዩ ዓንተወይ። ብኸምኡ እየ ኣነ ከዓ ዝኸይድ ዘለኹ። የቐንየለይ፣ ወዲአ ኣለኹ ጎብለል ሓወይ። ኦኬ፣ ኦኬ፣ ኣነ ኢልና እድሪስ በጎነ። ኦኬ፣ ዕርቡን ኣለኻ ዶኒ? እስከ ክፍትና ትሰርሕ ዘላ። ድምፅኻ ትሓቱ ኣሎ፣ ይስማዓን ዘሎ። ሰምዑ ኣለኹም ኣሕዋት? ሕጂ ኸ ትሰማዕ የለን ማለት እዩ፣ ወላ ሕጂ? ያ፣ በስ ብጣዕሚ፣ ብጣዕሚ ትሑት እዩ ዘሎ። እባ፣ እስከ ሓንሳብ ጽናሕ ዓብ ከብላ። ኦኬ፣ ኣነ እኳ ይሰምዓካ እየ ደርጋ ዘለኹ፣ ብሓይሊ ይሰምዖ ዘለኹ። ትሰምዑ ኣለኹም ክቡራት ኣሕዋት? ትሰምዑ ኣለኹም? እስከ ሓደ ሓደ ወይ ዜሮ ዜሮ። እዋ፣ ድምፂ የለን። ሕጂ ትሓይሽ፣ ሕጂ ትሓይሽ፣ ደሓን። ሕጂ ያ፣ ሕጂ፣ ኸላስ። ሕጂ ማሻኣላህ። እወ፣ እወ፣ ሕጂ፣ እወ፣ ተዓዊታ። ኣነሲ ሰሚዐዮ እንዴ፣ ኩሉ ይኮነን ዳርጋ ኩሉ ቁሩብ ወስኸላ፣ ፀረ። ሰሚዐዮ እንዴ፣ ግን ሕጂ ኸ ስማዕ ደሎ፣ እንታይ መዓልቱ እዩ? ዓው ያ፣ ያ፣ ቤላ ሕጂ፣ ሕጂ። ፈሪና ኮይና ብለካሲ፣ ሓሪቕካ ክብሉና እዮም። ዓው እንተወሲኽና ኣለኻ፣ ሓሪቕካ ከይትብሉና ኮይና ፈሪና። ኣጆ፣ ጥራይ ትሕራም እምበር ዝሓርቕ የለን። እወ፣ እንታይ ክብል ደልየ፣ ሓደ ሓደ ነገራት ኣሎ፣ ኖ? ምስ ኩሉ ኣኽብሮት ኣሕዋት፣ በዚ ሕጂ ዝዕቀን ነገር የለን። ኣብ መንጎ ኤርትራን ዘሎ ዶብ ዝዕቀን ብሜትሮ ዝቑጸር ወላ ሓንቲ የለን። ተዓቂኑ ተወዲኡስ ነጥብታት ገይሮምሉ ኮፍ ኣቢሎሞ ኣለዉ ኣብ ካርታ። ሶ በዚ ሕጂ ዝዕቀን ነገር የለን። ተወዲኡ ኣብ ካርታ ኣስፊሮሞ ኣለዉ። ብነጥብታት ገይሮም ኮኦርዲኔት ገይሮም እቲ ዝዓቀንዎ ብነጥብታት ገይሮም ኣስፊሮሞ ኣለዉ። ንዕኡ ጥራይ ብፓሎታት ጌርካ ምሕባር ጥራይ እዩ ዘሎ። እዚኣ ብርህቲ ክትከውን መታን ኢለ እየ ንኩልና። እዚኣ ብርህቲ ንክትከውን ኢለ እየ እምበር ኣይትፈልጥውን ማለት ኣይኮነን፣ ግን ብርህቲ ንክትከውን ኢለ እየ። ካልኣይ ነገር፣ ኣነ ብወገነይ እየ ዝብለኩም ዘለኹ፣ ወላ ካልእ ሕብረተሰብ ዓለም፣ እቲ ቀንዲ ነገር ንምንታይ እዩ ሲ ክሳብ ክንድዚ ሲ ኣብ ሙሉእ ዓለም ሲ እቲ ኢትዮጵያ ብሃንደበት ዘይኮነ ሲ ብሕጂ ከይዳ ነቲ ቅድሚ ሕጂ ን16 ዓመታት ተሓሲማቶ ዝነበረት ውዕል ኣልጀርስን ብይን ኣልጀርስን ብዘይ ቅድመ ኩነት፣ ዝኾነ ይኹን ቅድመ ኩነት ተቐቢለዮ ጥራይ ዘይኮነሲ፣ ብዘይ ዝኾነ ይኹን ቅድመ ኩነት እውን ከተግብሮ ድልው እየ ምስ በለት፣ ሙሉእ ሕብረተሰብ ዓለም ኤክስታቲክ ከይዱ። They went bananas። ንምንታይ? ንዓለም ዓቕሉ ጽቢብሉ ነይሩ እዚ ነገር እዚ። እዚ መንጎ ክልቲኦም ዘሎ ኩነታት፣ እቲ ሓደ ተቐበል ብሎ፣ እቲ ሓደ ኣይቅበልን የብል፣ እቲ ሓደ ተቐበል ብሎ፣ እቲ ሓደ ቅድመ ኩነት የምጽእ። ብሰንኪ እዚ ዘይምቅብባል ከኣ ንዓለም ዓቕሉ ጽቢብሉ ነይሩ። ከምኡ ስለ ዝኾነ ፖዘቲቭ ኢልናዮ። ትርጉም ኣለዎ ድዩ ንቓልስና እንተ ደኣ ኢለ ከኣ ርእየዮ። እወ ኢለ። እንታይ እዩ ትርጉሙ? እቲ ንሕና ንጠልቦ ጠለባት ክንጠልብ ከለና፣ እታ እንኮ መመኽነይታ ዝህባ ዝነበረ ጉጅለ ህግደፍ ንሳ እያ ነይራ። እዛ ጠላዕ እዚኣ ሕጂ ተቐንጢጣ። እዛ ሃገር እዚኣ ግዝኣተ ሕጊ ይሃልዋ። ሰብ ከም ሰብ ክነብር ክኽእል ኣለዎ። ቅዋም ክህሉ ኣለዎ። ሰብ ብዘይ ዘይኹን ነገራት ሲ ን30 ዓመት ኣገልግሎት ክገብር የብሉን። ፓርላማ ክህልዎ ኣለዎ። ኢልና ንጠልቦ ዝነበርና ወ ክንገብሮ ይንኽእልን ኢና። ኩናት ኣውጅልና ኣሎ ኢትዮጵያ። ኢትዮጵያ ኩናት ኣውጃትና ኣላ፣ መሬትና ሒዛትና ኣላ፣ ልኡላውነትና ሒዛትና ኣላ ዝብል መመኽነይታ ነዚ ተዘቢጡ እዩ። እዚ መመኽነይታ እዚ ወላ ኣነ ከም ተቓላሳይ እየ ዝብለኩም፣ ክዛረብዎ ከለዉ ንሳቶም ከም መልሲ ነቲ ናህና ነቕርቦ ጠለባት ሕብረተሰብ ዓለም ብሓደ ዓይኑ ይቕበሎም ነይሩ እዩ። ብእውነት ሕብረተሰብ ዓለም ያ እብል ይቕበሎም እዩ ነይሩ። እወ ግን እንዳበለ እዩ እምበር እዛ መመኽነይታ እዚኣ ይቕበሎም ነይሩ እዩ። እዛ ናይ ዶብ ከይተፈትሐት እዚ ነገራት እዚ ሰብኣይ ሓቁ እዩ፣ ፈርዩ ይኸውን ኣብ ኢትዮጵያ ክወርኑ ብል እዩ፣ መሬተይ የተወረረ ንኸሰና ኣሎ ብልዎ ነይሮም እዮም። ሶ ነቲ ቃልሲ እዛ መመኽነይታ እዚኣ ስለ ዝቐንጠጠ ኣነ ነቲ ቃልስና ትርጉም ኣለዎ እየ ዝብል። ኣነ ኢንፋክት ዓቢ ትርጉም ኣለዎ። ትርጉም የብሉን ኣይክብሎን እየ ንቃልስና። ድሕሪ ሕጂ መመኽነይታ የብሉን። ድሕሪ ሕጂ ዝኾነ ይኹን መመኽነይታ ከዓ ቅቡል ክኸውን ኣይክእልን እዩ። ድሕሪ ሕጂ እቲ ቅድሚ ሕጂ ዝነበረ ቅቡል ነይሩ። ንምንታይ? ሙሉእ ሕብረተሰብ ዓለም ዝፈረዶን ዝፈልጦን ነገራት ሲ ተሓሪሙ ነይሩ። ስለዚ ቅቡል ነይሩ ብኣቶም ወገን። ሕጂ ግን ቅቡል ዝኾነ መመኽነይታ ክህልዎ ኣይክእልን እዩ። ሓደ እዚ ኣሎ። እቲ ካልኣይ ኣገዳሲ፣ ክልቲአን ሃገራት ነዚ ዝኣተወ ውዕል ብዘይ ዝኾነ ይኹን ቅድመ ኩነት ተቐቢለን ብዘይ ቅድመ ኩነት ይኹን ንኸተግብርኦ ድልዋት ምዃነን እዩ። ከመይ ገይረን የተግብርኦ ግና ንዓኣተን እዩ ዝግደፍ። ንዓኣተን ብዝጥዕመን መንገዲ ከተግብርኦ ክኽእላ ኣለዋ። ሕጊ የብሉን። ንዓኣተን ቅቡል ብዝኾነ መንገዲ፣ ንክልቲአን ሃገራት ብዘየሰክፍ መንገዲ ነዚ ነገር እዚ ንምትግባሩ ትራውማቲክ እዩ እዚ ነገር እዚ። እዚ ዶብ ሕጂ ክትግበር ከሎ ሳዕቤናት ኣለዎ። ደስ ዘይብለካ ሳዕቤናት ኣለዎ። ከምዚ ዝኣምሰለ ሳዕቤናት ነቲ ህዝቢ ብሃንደበት ክተውርደሉ ኣይትኽእልን ኢኻ። ብሃንደበት በቃ እቱ ኢልካ ሕንፅፅ ኣቢልካ ዶብ እስኻ ኢትዮጵያዊ ኢኻ፣ እቲ ሓደ ኤርትራዊ፣ እቲ ሓደ ፈረንሳይ ገለ ኢልካ ክትገብሮ ኣይትኽእልን ኢኻ። ክተቀራርቦ ክትክእል ኣለካ። ባይታ ክትፈጥረሉ ኣለካ ነቲ ህዝቢ። ቅድም ነቲ ብይን እቲ ከም ዝቕበሎ ክትገብሮ ክትክእል ኣለካ። ከም ዝወሓጠሉ ጌርካ ኢኻ ነቲ ህዝቢ ክተውርደሉ ትኽእል። ነቲ ህዝቢ ከም ዝወሓጠሉ፣ ነተን ሃገራት እውን ሓንፍሽፍሽ ከም ብዘየእትወለን መንገዲ ክተካይዶ ኣለካ። ሕጂ እዘን ክልተ ሃገራት ደይዛረባ ዝነበራ ከይተዛረባ ከምዚ ዝኣምሰለ ነገር ከተግብራ ኣይክእላን እየን። ኣካል ናይቲ ዲማርኬሽን እዩ። ናይ ክልቲኤን ንቡር ዝምድና ክምለስ ኣካል ናቱ እዩ። ንቡር ዝምድና ክህልወን ኣለዎ። ከይተዘራረባ እዚ ከተግብሮ ኣይክእላን እየን። ወከልተን ክሰዳ እንድየን፣ ኣብ ሽማግለታት ክሰዳ እንድየን። ከይተዘራረባ ክገብርኦ ባዕሉ ዝትግበር ነገር የለን። ንሳተን እየን ዘተግብርኦ። እታ ሽማግለ ሽማግለ ጥራይ ኮይና እያ ትርእየን። ከይተዘራረብካ ዝትግበር ነገር የለን። ንክትዘራረብ ከዓ ኖርማል ኣብ ኩለን ሃገራት ዘሎ ዝምድና ክህልወካ ኣሎ። ከምዚ ሕጂ እቲ ሰብኣይ ዝብሎ ዘሎ ከም ዲፕሎማስያዊ ርክብካ ኣብ ኖርማሊቲ ክተብፅሖ ኣለካ። ብቆንስል ደረጃ ዲኻ፣ ብፓርላማ፣ ብኤምባሲ ደረጃ ዲኻ ትራኸብ። እቲ ኣብ መንጎኻ ዘሎ ናይ ዘይምርድዳእ ነገራት እንታይ ኢና ክንብሎ፣ ናይ ኤር ስፔስ ብሎኬድ እንዲ ዘሎ መንጎኦም፣ እቲ ሓደ ናብቲ ሓደ መታን ክኸይድ እቲ ኤር ስፔስ ክትከፍቶ ኣለካ። ንክልቲአን ሃገራት ክፉት ክኸውን ኣለዎ። እቲ ተዓፅዩ ዝነበረ ኤር ስፔስ ኣብ መንጎ ክልቲአን ሃገራት ክፉት ክኸውን ኣለዎ። እቲ ኤር ስፔስ ዕፁው እዩ ሕጂ። ኢትዮጵያ ናና ኤር ስፔስ ክትትንክፍ ኣይትኽእልን እያ። ኤርትራ ከዓ ናይ ኢትዮጵያ ኤር ስፔስ ክትትንክፍ ኣይትኽእልን እያ። እዚታቱን ክትከፍቶ ኣለካ። It's part of the normalization process። ከምቲ ንሳቶም ዝብሎ ዘለዉ ነቲ ኣብ ዶብ ዘሎ ህዝቢ እውን ኩነታት ክተንፅፈሉ ኣለካ፣ ክትገብረሉ ኣለካ። ኣብ ዲማርኬሽን ሎሚ ምፃእ ፅባሕ ጀምሮ ኣገዳሲ ኣይኮነን፣ ክጅመር እዩ። እቲ ዲማርኬሽን ክኣትዎ እዮም። ባዕላ እታ ሽማግለ ሲ ኣብቲ እዋን እቲ ከማን ኣስታት 2 ዓመት ክወስደለይ ይኽእል ኢላ ነይራ እያ ነቲ ዲማርኬሽን። ክኣትዎ እዮም። ሎሚ ዘይኣተዎ ኢለ ኣነ ርእሰይ ኣይሕብጥን እየ። ፋክት ኢዝ ኣብዛ እዋን እዚኣ እታ ሓንቲ እንኮ ጠላዕ ዝነበረት ህግደፍ የላን። ሕጂ ክጣልዓላ ኣይክእልን እዩ። እቲ ዲማርኬሽን ሎሚ ጀምርዎ ፅባሕ ጀምርዎ ትኽልኩም እተው ዝብል ነገር የለን። ከምቲ ዓንተቦ ዝበልክዎ እቲ ዲማርኬሽን and ዲሊሚቴሽን ዲሲሽን ብዘይ ቅድመ ኩነት እዮም ተቐቢሎሞ ዘለዉ። ቅድመ ኩነት ክትገብረሉ ኣይትኽእልን ኢኻ። ብዛዕባ ናይ ወደብ ዶ ብዛዕባ ናይ ሸቐጥ ቅድመ ኩነት ኣይትገብረሉን ኢኻ። ንዕኡ ወደብ ዓሰብ ዶ ወደብ ባፅዕ ገለመለ እዚ ቅድመ ኩነት እዩ። You don't put anything። እታ ንስኻ ስራሕካ ትገብር። ኣብ መንጎ ክልቲአን ሃገራት ኖርማላይዜሽን ይፍጠር እንተ ደኣ ኮይኑ ብኡ ቢልካ ብኡ መሰረት ካልእ ዓይነት ኣገባብ ክትገብር ትኽእል ኢኻ። ጌርካ ክትኣትዎ ትኽእል ኢኻ እየ ክብል ደልየ እቲ ናተን ኣቀራርባ። ካብ ኣልጀርስ ውዕል ወፂኻ እውን ዝርርብ ክትገብር ኣይትኽእልን ኢኻ። ኣነ ክሳብ ሕጂ ካብኡ ወፂኦም ኣይብልን እየ። ካብቲ ብኣልጀርስ ዝነበረ ወፂኦም ኣይብልን እየ። ግን ኣነ ሓንቲ ትፅበያ ኣላ ከማን። ኢንፋክት እታ ደብዳበ እኮ ሕጂ እታ ኩዕሶ እያ ዘላ፣ ሕጂ ኣብ ኤርትራ እያ ዘላ እታ ኩዕሶ። ጉጅለ ህግደፍ ደብዳበ ሰዲዱሉ፣ ተቐቢልዋ፣ ኣንቢብዋ። ኣብይ ከዓ ደብዳበ ሰዲዱሉ ኣሎ። ሕጂ መልሲ ናይታ ደብዳበ ከዓ ክንፅበ ኣለና። ሕጂ the ball is in his court። ይቕበላ ድዩ? እቲ ኣብይ ጠሊብዎ ዘሎ ኣብቲ ደብዳበ፣ ንኣብነት ንሳቶም ዝሓስብዎ ዘለዉ ናይ ክልቲኦም መራሕቲ ምርኻብን ዘይምርኻብን ይቕበሎ ድዩ ኣይቅበሎን እውን ንሳ ክንፅበያ ክንክእል ኣለና። Still the ball is in PFDJ's court። እታ መልሲ እውን ክትመፅእ ክትክእል ኣለዋ። As soon as possible ይብለካ። ሰሙን ድዩ ክልተ ሰሙን ድዩ ዋላ ሰለስተ ሰሙን ወሲዱ ክመፅእ ክእል እዩ። ክራኸቡ ከለዉ ከመይ ክኸውን ኣለዎ፣ ፕሮቶኮል እንታይ ክኸውን ኣለዎ፣ ወዘተ ወዘተ ሓሲቦም፣ ኣድላይ እዩ ናይ ክልቲኦም መራሕቲ ምርኻብ። Probably that would nail the whole thing እየ ዝብል ዘለኹ ኣነ። እቲ ካብኣቶም ዝመፅእ መልሲ። ካብኡ ሓሊፈ እንታይ ክብሎ ደልየ ነይረ? እቲ ካልእ ከምኡ እየ ዝብሎ። ኖ፣ ሕጂ ኖርማላይዜሽን ምስ መን ዝብል ባሻ ይብል ነይሩ። ኖ፣ ምስቲ ንሃገር ዝቆፃፀር ዘሎ ኣብ መንጎ ኤርትራን ኣብ መንጎ ኢትዮጵያን ዲፕሎማቲክ ኖርማላይዜሽን ክምስረት ኣለዎ። ከምቲ ሕጂ ኣብ መንጎ ኤርትራን ጀርመንን ዘሎ፣ ኣብ መንጎ ኤርትራን ሱዳንን ዘሎ፣ ከምቲ ኣብ መንጎ ጅቡቲ፣ ካልኦት ሃገራትን ኤርትራን ዘሎ፣ ከምኣቶም ኩሎም ሃገራት ኣብ ዓለም ዲፕሎማሲ ሪሌሽንሺፕ ዘለዎም ኣብ ኤርትራ ምስ መን እዮም? እቲ ሪሌሽንሺፕ ምስቲ ጉጅለ ህግደፍ ንሃገር ዝቆፃፀር ዘሎ ተፀዋዒ ናይቲ ሃገር ምስኡ ዘይኮነስ፣ ኣክቹዋሊ ዲፕሎማቲክ ሪሌሽንሺፕ ምስታ ሃገር እያ። ኤርትራያን ኢትዮጵያን፣ ኤርትራያን ጀርመንን ዲፕሎማቲክ ሪሌሽንሺፕ ክምስርቱ ከለዉ ናይ ክልተ ሃገራት ዲፕሎማቲክ ሪሌሽንሺፕ እዩ፣ መራሒኦም ብዘይገድስ። ሕጂ ምስኡ ከዓ ትገብር እቲ ዲፕሎማቲክ ሪሌሽንሺፕ። ስለዚ እቲ ኣነ ብወገነይ ኣዎንታዊ ኮይኑ እየ ዝርእዮ። ስለ ዘይተተግበረ ድዩ ተቐቢልዎ እምበር ኣይተተግበረን ዝብል ዘረባ ትርጉም የብሉን። ክተተግብሮ እኮ ኢኻ ተቐቢልካዮ ዘለኻ። እቲ ምትግባር ንፅባሒቱ ዝኸውን ነገር ኣይኮነን። ሎሚ ተቐቢልካዮ ፅባሕ ዝሕንፀፅ ዶብ የለን። ሎሚ ተቐቢልካዮ ድሕሪ ወርሒ ዝሕንፀፅ ዶብ የለን። ንዕኡ ዝሕንፅፁ እኮ ኤክስፐርትስ እውን ኣለዉ እኮ እዮም። ክእከቡ እኮ ኣለዎም ንሳቶም። እቶም ሽማግሌ ብዙሕ ነገራት ኣሎ፣ ንዕኡ ዘድሊ ነገራት ክትገብር ኣለካ። ብኸምኡ ክስታይ ጌርካ ምውሳድ እዩ እምበር፣ ኣነ እቲ ኣወንታዊ ዘብለኒ እዚ ኩሉ ኮይኑ ክነሱ ኣብ ሃገርና እንታይ ለውጢ ምፅኡ እንተ ደኣ ኢልኩምኒ፣ ወላ ሓንቲ። ሕጂ እውን ኤርትራ ሓንቲ ሪፕሬሲቭ ኔሽን ኣብ ዓለም ዘላ እያ። ሰብኣዊ መሰላት ትረግፅ፣ ቅዋም ዘይብላ፣ ፓርላማ ዘይብላ፣ ወላ ሓንቲ ዘይብላ ሃገር ምዃና ወላ ሓንቲ ዝተቐየረ ነገር የለን። ገለ ሰባት ክሰምዕዎ ደስ ኣይብሎምን ይኾኑ። እዚኣ ከዓ እታ መልእኽቲ ናይ ሶሉስ ዕለት 26 ካብ ሂውማን ራይትስ ካውንስል ዝነበረት እያ። ዕለት 26 ክልተ ወከልቲ እንዳሰደዱ ከለዉ ኣዲስ ኣበባ ሂውማን ራይትስ ካውንስል እታ መልእኽቲ ሂብዎም እዩ። እዚ ምስ ኢትዮጵያ ትገብርዎ ዘለኹም ምቅርራብ ወላ ሰላምሲ መሕብኢ ነቲ ኣብ ልዕሊ ህዝቢ ኤርትራ ተውርድዎ ዘለኹም ገበን ክኸውን ኣይክእልን እዩ። ሕጂ እውን ጉጅለ ህግደፍ ብምርጋፅ ሰብኣዊ መሰላትን ክራይም ኣጌንስት ሂውማኒቲ ትኽሰስ ኢኻ ዘለኻ ኢሎሞ እዮም። እታ ተቆፃፃሪት፣ እታ ስፔሻል ራፖርቴር ናታ እውን ክናዋሕ እዩ፣ ዘድሊ ስጉምቲ እውን ክወስድሉ እዮም። ሶ እዚ ሲ እቲ ከምኡ እዩ እቲ ተሓሲቡ ዘሎ። ኖ፣ ንዕኡ ዝቕይሮ ነገር የለን። ስለዚ ኣነ ሕጂ ንህግደፍ ደጊ ዘለኹ ብጌጋ ከይመስለኩም። ንዓይ ፅቡቕ እዩ እዚ። ኦኬ ክንብል ኢና። ሕጂ ኸ እንታይ ክትብል ኢኻ? እዚ ኩሉ ወርደካ ኣሎ። እንታይ ኢኻ ክትብል? ኣነ ኣብቲ ካልእ ክኣቱ ይደለኹ እምበር ብዙሕ ምበልኩ ነይረ። ስቕ ኢልካ ሰብ፣ እዝኒ ሰብ ኣፅሚምካ፣ ይሂ ሰራዊትና ከይሰሓብኩም ዝኾነ ይኹን ምዝራብ ምሳኻትኩም የለን። ኣብ ልኡላውነት ሃገርና ኮፍ ኢልኩም እንከለኹም ዝኾነ ይኹን ዳያሎግ የለን ትብል ዝነበርካ፣ እንታይ ደኣ ሕጂ ተንበርኪኽካ? ደሓን ክሓልፎ እየ ኣነ፣ ክምሕረካ እየ። እዛ መንበርካኽ እዚኣ ክምሕረካ እየ። ሶ ኣይትፃረፍ፣ ፒስ ጁን 18 ኣይትፃረፍ። ኦኬ፣ ኣይትፃረፍ፣ ሕማቕ እዩ፣ ፀርፊ ሕማቕ እዩ። ኣይትፃረፍ ይኽብለካ ደልየ። ሶ ዝኾነ ነገር ሓሊፉ እዩ ዘሎ። የቐኒየለይ ፅን ኢልኩም ሰማዕኩምኒ። ድሕሪ ነዊሕ ሰሚዐካ ከዓ ባሻ፣ ድሓር ከዓ ዓንተቦ እታ ገዛ ቀሪበልካ እየ ከይደ ኣብዚ ነይረ እንደ ጋሻ ኣትዩሎ በጃኻትኩም ከይዱንጊ ኢለ እታ ገዛ ኣዳልያን ቀሪበልካን እየ ፀኒሐ መታን ንክትኣቱ። ኣይ ሆፕ ትሰምዓኒ ክትብሉ ተስፋ ገብር። ወይለይ ከም ኣጋጣሚ እንተ ደኣ if you care ሓንቲ ሓበሬታ ክበልኩም፣ if you care እየ ክብለኩም ደልየ። ንመጀመርያ ግዜ ኣብ ውሽጢ 20 ዓመት ኣብ ናይ ኣፍሪካን ዩኒየን ናይ መራሕቲ ኣኼባ ወካሊ ኤርትራን ወካሊ ኢትዮጵያን ሰላም ሰላም ተባሂሎም ኢዶም ሪኢኹሞ ዶ? ብቅድሚ ትማሊ ኣብዚ ኖክሾት ኣብ ካሜሩን ዝካየድ ዘሎ እቲ ኣርኣያ ደስታ ዝበሃል ሲ ኣበይ ኣለኺ እታ ወካሊት ናይ ኢትዮጵያ ኢሉ ከይዱ ደልዩ ሰላም ኢልዋ ነብሮ። ኣበይ ኣላ እዛ ሰበይቲ እያ ነይራ፣ እታ ኣምባሳደር ሽማ ጠፊእኒ፣ እታ ኣምባሳደር ኣብኡ ዘላ ኣብቲ ክስታይ ንሳ እያ ወኪላቶም ነይራ። ኣበይ ኣላ ኢሉ ብለካ ሲ ወጢጡ ሰላም ኢልዋ። ዋይ ናይ ዓለም እባ እዚኣ ኢላ ኣነሲ ንመጀመርያ ግዜ ሕጂ ኣብ መንጎ ክልቲአን ሃገራት፣ እወ ፈትለ ወርቂ ድያ ገለ ዓይነት እያ። ፅቡቅ ኣለኻ ነብሮ። ፈትለ ወርቂ ድዩ ገለ መለ ዓይነት እያ፣ ኣምባሳደር ገለ መለ ዓይነት እያ። ጎይዋ እኮ እዩ ነብሮ። ኣነ ብእውነት ናቱ ፀገም እንድዩ ከም ዕላል እየ ዘዕለኩም ዘሎ። ዳርጋ ጎይዋ ክትብል ትኽእል ኢኻ ነብሮ። ኣብ ሞሪታንያ እውን just for the record ክብለኩም ደልየ፣ ኣብ ኣፍሪካን ዩኒየን ጥራይ እየ ዝሕብረኩም ደልየ እሞ ኣብ ክንዲ ዝኣምሰሉ ኩነታት እዩ። ሓደ ስሉ እታ መወዳእታ ክብለኩም ዝደሊ ባሽን ትፈልጦ ኢኻ፣ እቶም ኩልኻትኩም ኣብዚ ዘለኹም ትፈልጦ ኢኹም፣ ኣነ እውን ትፈልጦ እየ። ኣብ ደንበ ተቃውሞ ዝገብር ኢና ስኢና ደኣ እምበር እንታይ ይገበር ዝብል ሲ ፀገም የብልናን። መን ይግበሮ ስኢና ኣለና። ንምንታይ ስኢና? ገበርቲ ዘይንቕበል ስለ ዝኾንና ኢና ኣብ ደንበ ተቃውሞ። እዚኣ ክስቕጠላ ደሊ ዝገብር ኢና ስኢና እምበር እንታይ ይገበር ደኣ መሊኡ። በዚ ሕጂ እንታይ ንግበር? We can do a lot of things, but who is gonna do it? ኣይንቕበልን ኢና ገበርቲ። ክንገብር ኢና ዝብል ሰብ ኣይንቕበልን ኢና ኣብ ደንበ ተቃውሞ። ዝተፈላለየ መመኽነይታ ኣውፂእኻ እከለ ወዲ እከለ እዩ፣ በዓል እከለ ከምዚኦም፣ በዓል እከለ ከምዚ ክገብሩ እዮም እንዳበልካ ክገብር ዝኽእል ሰብ ኣይንቕበልን ኢና። ኣይንቕበልን ኢና ንሕና እምበር ኣይንቕበልን ኢና። ኣብ ደንበ ተቃውሞ ሓደ ሰብ እንተ ደኣ መሪፀዮ፣ ኦ እዚ ኣስመሪኖ ጄኬ፣ ኦ እዚ ደኣ ንፈልጦ እንዲና ክብለና እዩ። እዚ ደኣ ከምዚ ዝነበረ እንዲና፣ እዚ ደኣ ፀቢቕና ንፈልጦ እንዲና፣ እዚ ደኣ ናይ በዓል እከለ እንዲ ክትበሃል ኢኻ። ኦኬ፣ ከምኡ ክትበሃል ኢኻ። ተረዲካ ኣሎ ኣስመሪኖ? ፀረ ምልክ ደኣ ኣይከውንን እዩ። እዚ ደኣ ናይ በዓል እከለ እንዲ፣ እዚ ናይ በዓል እከለ ክኸውን። ማሸተ ኖ ኖ ኖ፣ እዚኣቶም ደኣ በዓል እከለ እንዲዮም፣ ናይ በዓል እከለ ዝመፁ እንዲዮም። እሳ እያ እታ ፀገምና እያ ክብል ደልየ። የቐኒለይ፣ ነዊሕ ሒዘኩም ኣይተሓዙለይ። እንታይ ማይክ ናባኹም ሑሴን። ኦኬ፣ ያ ብጣዕሚ ፅቡቅ ነርና። ሆባይ ጋሻ ኣሎ፣ ኮሜንት ሰማዕ ኣሎ፣ ኣሎ ሰማዕ ኣሎ ኮፍ ኢሉ እንድሕር ተሃሊካ ዛረብ ትኽእላ። ሆባይ ኦኬ፣ ሮም ከም ተሰማምዓና ይረኽንበካ ንዓይ ሰዓት ኣኺላትኒ ኣላ። ኦኬ፣ መሽሙ ኣለዉ፣ ከም ሓይሊ መንእሰይ ገለ ኣትዮም ኣለዉ፣ ዳሕራይ ክሕግዙኻ እዮም። ብጣዕሚ ጋሻና የቐንየልና፣ ክቡራት ኩላትኩም ኣሕዋትና ኣብዚ ዘለኹም ከማን የቐንየልና፣ በዓል ፀረ፣ በዓል በጎኒ፣ ኩላትኩም ብሓባር ማለት እዩ። ልዋም ለይቲ ክንብለኩም። ሆባይ ሩም ናባኻ ብራዘር። ታንክ ዩ። ኦኬ፣ ሰላማት ኩብልን። ካልእ ኣድሚን የብልኩም እንዲኹም? ሆባይ ሓይሊ ብሉ ንብለካ፣ ከም ኣድሚን ንብለካ። መስኪና እዩ ኣድሚን እዩ ሆባይ። ዕርቡን። ሓይሊ ብልካ ንሆባይ ፃበ ما عندك ሓይሊ ብለካ። ዋ ሓይልና ተወዲእኒ፣ እንታይ ኮይንካ ሕጂ ንኣርግ ኣለና። ሓቂ ኢኻ፣ ሓይልና ዝተወዲኡ ኣሪግና። ቀደም ስቕ ኢለ ነዚኦም እንታይ ሽምሲ ባውንስ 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 ጥራሕ ገብሮ ነይሩ። ሕጂ ግን እቲ ባውንስ ምግባር ሲ ከምዚ ተሃኪዩኒ ገለና። ስኢልካ እንዳፀረፉኻ ከሎ ስኢልካ ትሰምዕ። ታዕባኒን ሓቅኻ እኮ ኢኻ። 10 ዓመት ጌርና ፓልቶክ፣ እንታይ ዳ ክንገብር ፓልቶክ? ሓቀይ ዶ? ታዕባኒን ምን ሓደ ድብለካ እዚ ሪታየርድ ጌርና። ንስኻን ሕጂ ኣብ ዘረባ ጥራሕ ኢና ሓይልና። እቲ ናይ ቴክኒካል ስራሓት ገለ ነቶም ኒው ጀነሬሽን ኒው ብላድ ንዖም ኣሕሊፍናሎም ኢና። እሶም ድማ ኦንሊ ፕሮብለም እንታይ ይመስለካ ኣብዚ ናይ ሓበሬታ የድልየካ እንድዩ። እታ ዓንተቦ ዝበልክዋ ሪኢኻ ዲኻ? እታ ናይ ምስ ተራኸቡ እቶም ዲፕሎማት ኣብ ሞሪታንያ ኣብቲ ናይ ኣፍሪካን ዩኒየን for the first time in 20 years። እታ ኣርኣያ ደስታ ዝበሃል ሲ ነታ ሰበይቲ he went and he looked for her እኮ እዩ ዝብለካ ዘሎ። እታ ናይ ኢትዮጵያ ወካሊት ደድሕሪኣ ጎዩ ሲ ኢዱ ውፅኡ ሰላም ኢልዋ ኣለካ። ኣበይ እዚ? እዚኣ ኣይሰማዕኳን፣ ሓሊፋትኒ። ኣብ ኒውዮርክ? ኣብ ኣፍሪካን ዩኒየን ኣኼባ ኣሎ እኮ ሕጂ ትማሊ ሎምን ናይ ኣኼባ። OAU, yes, okay. እወ፣ ኣብቲ ናይ OAU ኣርኣያ ደስታ ንጉጅለ ህግደፍ ወኪሉ እዩ ነይሩ። እታ ኣምባሳደር ከዓ ንኢትዮጵያ ወኪላ መፅያ ነይራ ኣብኡ። ኦኬ። ራይት። ሕጂ ብለካ ደድሕሪያ ብለካ ኣለኹ እንዳ ጎየ ከይዱ ሰላም ገሪሙ ኣብለካ ሰበይቱ። ኦቨርሊ ኤክሳይትድ ኮይኖም ኣለዉ። ገሪምዋ ሰበይቲ ከማሲ እዋ። ያ፣ እዚኣ እኮ ኣነ ካብቲ ዓንተይ ዝብላ ዝነበርኩ እዚ ቁሩብ ኣነ ዝስክፈኒ ነገራት ኣሎ ኣብቲ ዝምድና ዝገብርዎ ዘሎ። ሕጂ ቁሩብ ክሊር ኣይኮነን። ኣነ ንስኻን ትማሊ እውን ንካታዓሉ ነርና ዶ? ሕጂ እዚ እንታይ what's going on? You don't know why these guys all of a sudden excited ዝኾኑ እንታይ ስለ ዝረኸቡ እዮም? ኣደይ ናይ ፅምኣን ናይ ሰላም ስለ ዝነበሮም ድዩስ ወይስ ካልእ ነገራት ኣሎ ንዖም ክንድዚ ዘጓዮም ዘሎ? ኣነ ዝፈልጦ ነገር የብለን ሓቂ ዘረባ። ኩሉ ሰብ እቲ ጉሩህ ሰብ ያ ሰላም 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 ትብል እቲ ብላዕሊ ላዕሊ፣ ግን what's cooking behind the scenes is ንምንታይ እዩ ንፁር ኣይኮነን። ንሶም ጥራሕ ህዝቢ ኤርትራ ከም ዝነብር ዝገብር ህዝባዊ ሓርነት ትግራይ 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 ኣለና። ፀረ ምልኪ ስለ ዘለኻ ስምዐኒ። ኤክሳይቲንግ ዝኾኑ ዘለዉ ወያነ እንኳዕ ሰዓርናካ። ሕጂ ፅልኢ እዩ ዘሎ። ኦኬ፣ ፍሪዝ ገይሩ ካበል እንታይ ኢኻ ትካለ እቲ ትግራዋይ እንዲ እቲ ነብሮ እንዳስመር ዝውዕል ዝነበረ እሱ ድዩ? Is that the guy? እሞ እንታይ ፀገም ኣለዎ ንሱ? ሕጂ ኩሉ ግዜ ሃይ ኮይኑ እዩ ዝኣቱ መጀመርያ፣ ድሓርታ ከም ዝብል ዘሎ ኣይትርድኦን ኢኻ። So anyways ሆባይ ሓወይ፣ ሆባይ ሓወይ፣ እስኻን ፀረን ስለምንታይ ምብላዕ ያትኩም ኣላ? እዚኦም ህግደፍን ኣንድነትን እኳ ተደሚሮም እዮም። ፈቲኹም ፀሊእኩም ተደሚሮም እዮም። ሕጂ ክድመሩ እዚኦም ተቃወምቲ ላንጋ ላንጋ ዘሎ ደመሩ። እንታይ ምቕባል ተኣብዩ ኣለኹም ንስኻን ፀረን? ተደሚራ እቲ ዓዲ። ናይ ምድማር እኳ ነራ እዚኣ ጉባኤኦም ኣብ ኣዲስ ኣበባ። ሕጂ ድሕሪኦም ማሮታና ኣብ ገለመለ ከይድ ኣሎ ናይ ግዲ ተደሚሩ እንዲ ምሶም። ኦኬ፣ ሕጂ ፅናሕ፣ ክትዕ እንዳኻ ትልዕል ዘለኻ ሕጂ ማይ ኤሪ እንታይ ዝብለካ ዘለኹ፣ እታ ምድማር ትብል ስሎጋን ናይ ኢትዮጵያን ፕራይም ሚኒስተር ዘውፅኣ፣ I think, I don't know፣ ንሱ ምድማር ኣብቲ ኮንቴክስት ናይ ኢትዮጵያን ፖለቲክስ እዩ ምድማር ዝብል ነይሩ። ነቶም ዝቃወምዎ ዝነበሩ፣ ነቶም ማርጂናላይዝድ ኮይኖም ዝነበሩ፣ ነቶም ተኣሲሮም ዝነበሩ ንዖም ሲ ሩም ክንከፍት ኢና። ኣነ ከምኡ እየ ትረዲኣ። ሕማቕ መልእኽቲ ኣይኮነትን ምድማር ትብል፣ ግን ኣብ ኮንቴክስት ናይ ኢትዮጵያ እዩ ደኣ እምበር ኤርትራውያን ምስ ኢትዮጵያን ክድመሩ ዝብል ሴንቲመንት እንድሕር ኣለዋ ኮይኑ፣ of course that is dangerous. I don't think ብከምኡ እዩ ዝገልፃ እዩ ዝብል ኣይብለይን ኣነ ኣረዳድኣ ናተይ ኣትሊስት። ሕጂ እታ ምድማር ትብል ቃልሲ ንዓና እውን ምድማር የድልየና ኣሎ። ምድማር ግን ኣብ ምንታይ? ኣብ ናይ ኤርትራዊ ሓድነት። ሕጂ እዚ ዝሪኦ ዘለኹ ሕጂ I think ነቶም ኢትዮጵያውያን ክሕጎሱ ናቹራል ኮይኑ ይስምዓኒ፣ ቢኮዝ ንዕኦም እቶም ከሲሮም ዝነበሩ ኣብቲ ፖለቲካ ናይ ኢትዮጵያ ዝሓለፈ 20 ክንደይ ዓመታት ዳርጋ እንዳተዓወቱ ይኸዱ ኣለዉ ማለት ናይ ሓደ እቲ ፐርሰፕሽን ኣብቲ ኢትዮጵያ ዘሎ ሲስተም ናይ TPLF ሲስተም ገይሩ ሰብ ይርአ ነይሩ። ፕራክቲካሊ ድማ ከምኡ እዩ ነይሩ። ሕጂ ግን ሩም ናይ ኦፖዚሽን ተኸፊቱ ኩሉ እቲ ዕድል ዘይርክብ ዘይነበረ ኣብ ኢትዮጵያ እቲ ካልኦት ክዋሳእ ጀሚሩ ማለት እዩ። ሕጂ ናቱ ሪፍሌክሽን ትርኢ ኢኻ። ሕጂ ምደመር ገለሜታት ዋላ መቀነስ ዋላ ገለ ክብል ከሎ እቲ ፕራይም ሚኒስተር ኣነ ናቲ ኢንተርፕሬቴሽን መደመር ሲ ነቶም ጎዲሎም ዝነበሩ ሕጂ ትማሊ ድዩ ዋላ ገለ ኣብቲ ናቶም ዜና ይርኢ ነይረ ሲ፣ እቶም ኦፖዚሽን ዋላ ኢንክሉዲንግ እቶም ቅንጅት፣ ወዲ ቅንጅት ኣብ ግንቦት 7 ዝበሃሉ ሲ ፃውዒት ተገይሩሎም ኦልሬዲ ተቐቢሎሞስ ኣምነስቲ ተዋሂቦም። ዝገርመካ ነቲ ኩሉ ቅድሚ ሕጂ ቻርጅ ኣንፃሮም ዝነበረ ንዕኡ ኣጉዲሉ ሲ ንዕኡ ተቐበሉ፣ ኢትዮጵያ እተዉ፣ ፌር ኤንድ ስኩዌር ማለት ፓርቲሲፔት ክትገብሩ ኢኹም ኣብ ኢትዮጵያን ፖለቲክስ ዝብል ፃውዒት ክግበረሎም ከሎ ናስ ናይ ብሓቂ ፅቡቕ እዩ። ከምኡ ጌርካ ኢኻ ናትካ ኢሹስ ትኣሊ። ኣብ ኤርትራ ኸ ከምኡ ኣሎ ድዩ? ኢሳያስ እዚ ኢንቫይቲንግ ኣንፃር ዝኾነ እቲ ሰላም ክበሃል ከሎ ሕጂ ሰላም ምስ ኢሳያስን ምስ ኢትዮጵያን ዝገብሮ ኣብኡ ጥራሕ ፎከስ ኮይንካ ከምዚ ናይ ዶብ ነገር ስለ ተወድአ ዋላ ንሶም ናይ ዝምድና ስለ ዝገበሩ ሰላም ተረኺቡ ኣይስምዕን እዩ። ስለዚ ሰላም ክበሃል እንድሕር ኮይኑ ናይ ብሓቂ እትክም ልክዕ ከምዚ ዓብዪ ኣሕመድ ዝገብሮ ዘሎ ኣብ ኢትዮጵያ ኢሳያስ እውን ከምኡ ክገብር ክኽእል ኣለዎ። ግን ይገብራ ድዩ ኣይገብራን is another issue። I don't think ኢሳያስ ከምኡ ዓይነት ኣተሓሳስባ ዘሎ ይመስል። ኢሳያስ ክጎድል እምበር ክድምር ኣይደልን እዩ። ሕጂ ኩሉ ፀገማት ዘለና ንሕና ኦፖዚሽን ንዕኡ ኮፍ በሉ ምሳይ ንረዳዳእ። ተጋጊየ ኦፍ ኮርስ ብዙሕ ተጋጊና። ሕጂ ቀስ ብቐስ ፀገማት ንእለዮ። You guys come over and take over፣ ንዑ ፓርቲሲፔት ግበሩ፣ ንዑ ቋም ንግበር ነገር ዝብል ኩሉ እቲ ንሕጂ ዝገበሮ ገበናት ህዝቢ ኤርትራ እውን ምረስዖ ነይሩ ነው። ግን ከምኡ ዓይነት ሜንታሊቲ የብሉን። ክሳብ ሕጂ ሕማቕ እዩ ዝሓስብ ዘሎ ኢሳያስ። ከመይ ገይሩ ዝያዳ ከም እዩ ዝሓስብ ዘሎ እምበር ፀገማት ናይ ህዝቢ ኤርትራ ንዕኡ ኣለልዩ ሲ ክዕሪ ዝፍትን የለን። ሕጂ እታ ምድማር ትብላ ዘለኻ ብሓፂሩ መን ኢኻ ሽምካ? Missing in action እዚኣ ሲ I don't know፣ ኣነ ትርዳእኒ ኣይትኽእልን እያ። ከምዚ ምድማር ሲ ከመይ ገይራ እሞ ንሶም ሲ ክሕወት ንሶም ኦፍ ኮርስ ክድመሩ ከሎ ኣብ ናይቲ ውሽጢ ናይ ኢትዮጵያ ፖለቲካ ካብኡ ዝረኽብዎ ትርፍን ድሕር ኣለዎም ካብኡ you know whatever ኣድቫንቴጅ ክረኽብዎ ዝኽእሉ ንዑ እዮም ዝርእዩ ዘለዉ። ሕጂ ግን እቲ ንሶም ዝረኽብዎ ኣድቫንቴጅ ከም ስርዓት ህግደፍ ሲ ንረብሓ ናይ ኤርትራ ሲ የገልግል ድዩ ዋላ ኣየገልግልን it's a big if ኣለዎ ነው። ቢኮዝ ዕድል ነይርዎም ማለት እቲ ኩሉ ኣብ ኤርትራ ዘሎ ፀገማት ሰላም ኣብ መንጎ ኤርትራን ኢትዮጵያን ስለ ተሰኣነ ኣይኮነን ትጠንቂ ናቱ። ንሱ ካቨር ኣፕ እዩ ነው። ሕጂ እታ ምኽንያት ብዙሓት ኤርትራውያን ይብሉ፣ እዚኣ ምኽንያት ክትለግስ እያ፣ ዜርፎር ሓደ ኢሹ ተላዒሉ ዝብል ኦፕቲሚስቲክ ዝኾነ ቪው ዘሎም ኣሎ። ኣነ ግን ከምኡ ዓይነት ኣነስ ኣብ ከምኡ ይበፃሕኩ። መጀመርያ ክሰምዕ ከለኹ የስ ዋይ ኖት ትብል። ሕጂ እቲ ነገር ግን ብዛዕባ ኢሹ ናይ ቦርደር ኣይኮነን ከም ዝረኣየኒ ዘሎ። ኢሹ ናይ ቦርደር ኣይኮነን ብዛዕባ ዝዛረቡ ዘሎ ኖርማላይዜሽን፣ you know ኖርማላይዝ ጌርካ ሲ ዝምድና ምፍጣር ምስ ኢትዮጵያ። ሕጂ እቲ ኖርማላይዜሽን ኣብ መንጎ ስርዓት ህግደፍን ኣብ መንጎ መንግስቲ ናይ ኢትዮጵያ ናይ ኣብይ ኣሕመድ በሉ you know እቶም ወያነ እኮ ርኢናዮም ኣበይ ከም ዘሎ some their history ንዓይሲ ብዙሕ ታሽሙ ዘሎ ኣይመስሉን እዮም። ሕጂ ኖርማላይዝ እንድሕር ገይሮም ሲ ከመይ ኢና ቦነፊት ክንገብር ካብኡ ትሕቶ you know። ሆባይ መይ ኣይብለካ ሲ ትማሊ ሪጋ ትውደካ ናይ ሪጋ ትማሊ ናይ ትማሊ ሪጋ እንታይ ኢልካ? እውደካ እንታይ ኣሎ መስለካ ሆባይ ደንጊኻ ኣቲኻ ደኣ እምበር ገሊፃያ ነይረ ነው። ከይተዛረብካ ባዕሉ ዝትግበር ዲማርኬሽን የለን ሆባይ። ኣግሪ? ያ። ንኽትዛረብካ ገለ ሪሌሽንሽፕ ክህልወካ ኣለዎ ዘን ክልቲአን ሃገራት። እሞ ሓንሳብ እሞ እዚኣ እንተኮ ኣብታ ናይ ትማሊ ኤግ ኤንድ ቺዝ እዚኣ ኤግ ኤንድ ቺክን ኣርጉመንት ኮይና ከመይ ገይሮም ይዛረቡ? ሪሌሽንሽፕ የብሎምን። ከመይ ገይሮም Hold on a second. Do you know ንስኻስ ብዛዕባ እዚ ዲስካሽን ናቶም ዝገብርዎ ዘሎ is focus centered ኣብ ብዛዕባ ዶብ ድዮም ዝዛረቡ ዘለዉ ወይስ ካልእ ነገር እዮም ዝዛረቡ ዘለዉ? ብዛዕባ ዶብ እዩ። እቲ ኖርማላይዜሽን is part of it ናቱ። No, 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 no. I don't see that. እሱ ይኮነን እቲ ፎከስ ዘሎ። ኧረ what did Miss Brown said? እቲኦም ሓለፍቲ ናይ ኤርትራ እንታይ ኢሎምኒ ኢላ ተዛሪባ ኣብ ኣትላንቲክ። እቲኣ ናቶም ኣድቫይዘሪ ነበረት። What did she say? ፀረ ኣስሚዐካ እንዴ ታሳ ዝበለቱ ሙሽ ኣስሚዐካ። ያ ሕጂ እንታይ መስለካ ፀረ ምልኪ እታ ናይ ፖይንት ዝብለካ ዘለኹ ብዛዕባ ኢሹ ናይ ዶብ ንዑ ሴትል ክገብሩ እንድሕር ኮይኖም የስ ንዑ ሴትል ትገብር ድሓር ንሱ ጥራሕ ኣይኮነን። ኖርማላይዝ ክትገብር እንድሕር ኮይንካ ኣብ ምንታይ Settle it when you're not in a talking situation. So when you get on the talk, ናይ ቶኪንግ ዕድል ክትረክብ ከለኻ ሲ እንታይ ኢኻ ቅድሚት ክትምፅኦ ዘለካ? No, no, no. How do you ለካ ሲ resolve it when you're not in a talking situation? So okay, now that you want, okay, ክትዛረብ ክትጅምር ከለኻ ሲ፣ ስማዕ ረምኪ፣ ክትዛረብ ክትጅምር ከለኻ ሲ ብዛዕባ እንታይ ኢኻ ክትዛረብ? ሳ ሕጂ ተዛሪቦም ርኢናዮም። Okay, do you know what they talk about? ሆራይ፣ ብዛዕባ እንታይ ትዛረብ? ኦኬ፣ ኣንተ እውን ገሊፀ ነይረ ኣነ። ብዛዕባ ዲማርኬሽን ኢኻ ትዛረብ። ተቐቢልና ኢና። How do we implement it? ቴክኒካል ዝኾነ ነገራት ኣሎ። ሕጂ እታ ዲማርኬሽን ሕጂ ሽማግለ ኣላ ንዓ ዲማርኬት ትገብር። ፎር ኤግዛምፕል ይኽበካ ኣነ ሓደ ኢሹ፣ ፎር ኤግዛምፕል ይኽበካ ደሊ ኣነ። ኦኬ፣ ንኣብነት እታ ሽማግለ ኣላ የላን፣ እታ ሽማግለ ሪኮንስቲቱት ክትከውን ኣለዋ፣ እታ ኮሚሽን ኮንስቲቱት ክትከውን ኣለዋ። ፎር ኤግዛምፕል ኢልካ ዘለኹ። ካልኣይ ክትዛረብ እንተ ደኣ ኮይንካ ዲፕሎማቲክ ሪሌሽንሽፕ ሪስቶር ክትገብሮ ክትክእል ኣለካ መንጎም፣ ኣዘርዋይስ ክትዛረብ ኣይትኽእልን ኢኻ። እንታይ እሞ ቅድሚ ሕጂ ክሳብ ሕጂ ከምኡ ክገብሩ ዘይከኣሉ? እዚ እኮ ኮንትራዲክተሪ እዩ። ፀረ ምልኪ ንሶም ባዕሎም ዝወሰድዎ ፖዚሽን፣ ሓንሳብ ስምዓኒ እሞ፣ ንሶም ባዕሎም ዝፈጠርዎ ኣብ ሓንጎል ናይ ኤርትራዊ ይኹን ኣብ ሓንጎል ናቶም እቲ ቅድሚ ሕጂ ዝበሃል ዝነበረ ዘረባ ሲ ንሕና ሲ ዶብና ከይሓንፀፅና ሲ ንዛረብ ኢና፣ ኣብ ዝኾነ ዓይነት ኔጎሽዬሽን ኣይንኣቱን ኢና ይብሉኻ ኣለዉ። ንሶም ሕጂ ነጥቢ ረጊፆም ኣብ ካሊእ ናይ ኖርማላይዜሽን ፀረ ምልኪ ዋላ ክወርደልካ እንድሕር ደሊኻ ደሓን ፀገም የለን። I think ምውራድ ከማን ይሕሸን because ሰባት ሪጋ ሒዞም ስለ ዘለዉ። እታ ነጥቢ ክብላ ዝደለኹ ዋላ ንስኻ እውን ክትምልሰለይ ትኽእል እያ። What I'm trying to say is normalization is okay, but normalization should not come ኣብ ምርጋፅ ናይቲ ሕቶ መጀመርያ መበገሲ ጠንቂ ዝነበረ ነገር ንዑ ረጊፅካ ሲ ብዛዕባ ካሊእ ኢሹስ፣ ብዛዕባ ቢዝነስ ምግባር፣ ብዛዕባ other issues እንድሕር ክትዛረብ ኮይንካ ግን ነታ ናይ ኢሹ ናይ ቦርደር ሰከንደሪ ትገብራ ኣለኻ ማለት እዩ። So እዚ ንሳ ድያ ሰከንደሪ ወይስ ንሳ እያ እታ ፕራይመሪ? እያ እታ ሕቶ። እንታይ እዩ ተረጊፁ ትብሎ ዘለኻ? What part of it has been violated? ንገረኒ እስኪ። ናይ ቦርደር ኢሹ ብለካ ኣለኹ። ዋይ how come ንዑ ዘይዛረቡሉ? እቲ ኖርማላይዜሽን is part of it። ክትዛረብ No, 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 I disagree. ኣነ ኣብዚኣ ኣይሰማማዓካን። Disagree? ከይተዛረብካ ዶ ቦርደር ኢሹ ክትሶልቭ ክትገብር ትኽእል ኢኻ? ከይተዛረብካ እዚኣ መለስ ዝብላ ዝነበረ እንዲ እዛ ናይ መለስ ዘረባ። No, no, ናይ መለስ What's different about this? No, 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 ናይ መለስ ኣነስ ሆባይ እንታይ ፀረ እዛ ፀረ ድብላ ደላ እያ ትኽክል እታ መንገዲ እዛ ናይ ፀረ ክትከውን ትኽእል ዋላ ኣብቲ ናይ ዶብ ኮሚሽን ከምዛ ፀረ ድብለካ ደላ እያ። ድሕሪ ክልቲአን ምስ ከዚ ሕጂ ከምዚ ኢትዮጵያ ኣክሰፕት ገይራቶ ደላ፣ ኣክሰፕት ምስ ገበረቶ ላዝም ከይተዘራረቡ ክኸውን ኣይክእልን እዩ። እቲ ቅድሚ ሕጂ ኣክሰፕት ብምሉእ ብምሉእ ከተግብሮ እየ ስለ ዘይበሉ ስጋብ ሕጂ ኮለል ፀኒሑ ዋላ ንማሕበር ዓለም ኣፀጊሞም ኣሎ። ሕጂ ሓንሳብ ሓንሳብ፣ እዚ ናትካ ኣርጉመንት እዩ። መን ኢኻ ሽምካ? ኣዝመሪኖ። ሕጂ ሲ እቲ ቅድሚ ሕጂ ዜናዊ ዝብሎ ዝነበረ ኣንቢብካዮ ዶ? ኣንቢብካዮ ዶ እቲ ናይ ዜናዊ ኣርጉመንት? The same thing. I don't see any difference here. ንሱ ኢሉ ሲ ክንዘራረብ እንታይ ኢሉ ዜናዊ? ንሕና ሲ ኢን ፕሪንሲፕል ነቲ ነገር ተቐቢልና ኣለና ኢን ፕሪንሲፕል ኢልካ፣ but ካብኡ ሓሊፉ ኢሉ የፍርሶ፣ ኢፍ ይእትወሉ ማለት እዩ። እዚኦም ሕጂ ኣንኮንዲሽናሊ ተቐቢልና ኣለና ኢሎም፣ ግን እቲ ነገር ኣይተተግበረን። ሕጂ እቲ ዘተ ዝግበር ዘሎ ናይ ኖርማላይዜሽን ኢሎም። ንስኻ ሕጂ ክትብሎ ዘሎ ንስኻ ንፀረ ምልክን ትብሎ ዘለኹም ኖርማላይዜሽን ክቕድም ኣሎ ቅድሚ እቲ ናይ ዶብ ምሕንፃፅ ኢኹም ትብል ዘለኹም። ኣነ ግን ናይ ዶብ ምሕንፃፅ should be priority። ንሱ እንድሕር ኮይኑ እቲ ኢሹ፣ ኖ፣ ንሱ ይነበረን እቲ ኢሹ ካብ መጀመርያ ንሱ ይኮነን። እቲ ፅልእታት ኣብ መንጎ ክልተ ስርዓታት ዝነበረ እዩ። ሕጂ ንዕኡ ተዓርቁሎም መጀመርያ ፍሬንድስ ክኾኑሎም ድሓር ናይ ዶብ ኢሹ ክዛረቡ ኢኹም ትብሉ ዘለኹም። ኣነ you don't have to be necessarily good friends፣ ዋላ ካሊእ ፓኬጅ ኢንክሉድድ ክኸውን የብሉን። If you say ካብ ቀደም ኣትሒዝካ ሲ ናትና ኢሹ ናይ ቦርደር እዩ፣ that's the first thing that we need to settle. እቲ ቦርደር ሲ if you're not in a talking position ከመይ ጌርካ ትሕንፅፆ? How do you do that if you're not in a talking position? Okay, I know. ድሓን ከይንሕዞም ኣነ ሕጂ ክወርድ እየ because ሰባት ይርኢ ኣለኹ። They are not ንስኻ ፖይንት ናትካ ወዲ ዕርቡን ድሓር መን እዩ? ሶሪ፣ እዚ ኢንተርናሽናል ኣለኻ ዶ? ኢንተርናሽናል ተሎ ኢድሪስ ባጎን ተሎ። ኣነ እቲ ናተይ ኣርጊመንት ዘሎ ሕብረተሰብ ወላ እታ ክትወፅእ ከላ እታ ሽማግለ ዶብ ኣብ 2007 ዝሃበቶ ፀብፃብ ነይሩ። ኣብቲ ፀብፃብ ናታ እውን ከምኡ እዩ ዝብለካ፣ ክልቲአን ሃገራት ተሰማሚዐን ከተግብሮ። ኣለወን እያ ትብል ዘላ። ከመይ ገይረን እየን ክሰማምዓ if they are not in a talking situation? How? They are not in a talking situation እዘን ክልተ ሃገራት። ኣዕሩኽት ኩኑ ይበልክዎምን ኣነ። Be friends ኣይኮንኩን ዝብል ዘለኹ፣ ወይ ከዓ ተፋቐሩ ኣይኮንኩን ዝብል ዘለኹ። You have to be in a talking situation. ኣብ መንጎ ሃገራት talking situation ከዓ ዲፕሎማቲካሊ ኢኻ ትገብሮ። ካልእ መንገዲ የብሉን። ኩኑ ኣሕዋት ኩኑ ተፋቐሩ ኣይበልኩን ኣነ። You have to be in a talking situation. So እዚ እቲ ዝብሎ ዘለኹ ነገር፣ ሶሪ ሆባይ፣ ከምኡ እዩ ዝብለካ እቲ ክስታይ፣ እቲ ኣገባብ ወላ ሓንቲ። So እዚኣ ወደሓንኩ። ሪጋ ዘለኹም ሓዝዋ። ኣብ ሪጋ ኣነ ጸኒሐ መስለኒ። በዓል ሪጋ ኣነ ኣለኹ ሓደ ሓደ። ትስማዕ ኣለኻ ጀነራል ሕሴን? ኢንተርናሽናል የለን መሰለኒ ክውርደ። ና ና፣ ናተይ እያ ነይራ። ሓንቲ ኣውሪድኩምኒ እኳ ክልተ ግዜ። ኣይ፣ ተዛሪብ ኢለካ እያ፣ ክውርደ ነዚ ቅድሚኻ ዘሎ የለን መስለኒ። Go ahead፣ ተዛረብ። ኣነሲ ትገርመኒ። ሓሰን፣ ሓሰን ሓወይ፣ ሓንቲ ጽናሕ እሞ፣ ከመይ ሓሳብ ሚኒት ሃበኒ። ክወርደልካ እየ፣ ክወርደልካ እየ ደሓን። ሆባይ ሓወይ፣ እቲ ኣርእስቲ ይውዳእ ስለ ዘሎ፣ ኣርእስቲ ይውዳእ ስለ ዘሎ ነቲ ጋሻ ከነፋንዎ ይግብኣና ይመስለኒ። ነቲ ጋሻ ነፋንዎ፣ ምኽንያቱ ካብቲ ጋሻ ዝበሎ እውን ዝወፅእ ክትዓት ንሰምዕ ስለ ዘለና፣ ነቲ ጋሻ ነፋንዎ። ኣብቲ ዝተባሃለ ርእይቶታት ከዓ እንተ ደኣ መጠቓለሊ ሃልይዎ ኮይኑ፣ መጠቓለሊ ክህብ እሞ ዓዲ እሞ ንዑ ነፋንዎ፣ ናብ ካልእ ኣርእስትና ክንኣቱ ምእንቲ። ሆባይ ሓወይ፣ የቐንየልና። ኦኬ፣ ጽቡቕ ሓሳብ። ሓንሳብ ውረድ እሞ ሕሴን፣ ናተይ ሚስቴክ እዩ። ኣነሲ ጠንቃም ድየ ሱቕ ኢለሲ፣ ጸረ ምልኪ ድማ ንዓይ ክርኢ ከሎ ጥር ይብል፣ ኣብቲ ሕጂ ኣብ ክትዓና ማለት እዩ። ሕጂ ኦፊሻሊ ነቲ ናይ ጋሻ ኣብዚ እንታይ ሽሙ ክገብር ዝወዓለ ኣብኡ ክኸውን ኣሎ እቲ ፎከስ፣ እቲ ፊድባክ። ሕጂ ኣነ ወፂአ ስለ ዝኣተኹ፣ ቁሩብ ኣይሓዝኮን እቲ ላስት ዝነበረ። ድሓር ሰብ ኣብቲ ሪጋ ዝነበሩ እውን ብዙሕ ኣይረኣኹን። ሕጂ መጀመርያ ቴንክ ዩ ብራዘር ባሻይ። ኣነ ዓንተወይ ኣብዚ ኮፍ ኢለ ነይረ፣ ብዙሕ ሰምዓካ ነይረ። I learn so much ካብቲ ዘፍካና ተስተምህሮ። እዚ ሕጂ እውን ንካትዓሉ ዝነበርና ቶፒክ፣ I think ፓርት ናይቲ ፓኬጅ ግን፣ ንዓኻ ምሳና እንከለኻ፣ ናትካ እንታሽሙ ገዲፍና ግን ኣብ ሓደ እንታሽሙ ዲስካሽን ስለ ዘእተና፣ I apologize for that። ሕጂ ከይ ማለት ሙቭ ኦን ከይገበርና ኣብ ካልእ ክትዓት ከይኣተና ክትብሎ ትደሊ ናይ ኮንክሉዥን መዕፀዊ ዘረባ ክትብሎ ተለካ ዕድል ክበካ ተለኻ ማለት እዩ። ባሻይ እንተዘይኮይኑ ፀገም የለን። ሶ እስከ ምልክት ሃበኒ ተለኻ ባሻይ። ኦኬ። ኣይ፣ ይርአ ኣለኹ። ኣሎ ድዩ ባሻይ ዋላ ከይዱ? ኣጎኒ። ከይዱ ከይከውን። ያ፣ I think ከይዱ ኣሎ መስለኒ። ኦኬ። ሶሪ፣ ደሓን ዋላ ተተመሊሱ ዕድል ንባ፣ ድሓር ፊድባክ ገለ ተሎ። But anyways፣ ንሱ ሕጂ ማለት ሲ ሆባይ፣ እታ ኒክኔም ናቱ ኣብቲ ሩም ኣላ መስለኒ። እስኪ ክርእየልካ እየ ከም ብሓድሽ። እታ ኒክኔም ናቱ ሆፕፉል እያ ትብል ነይራ። ሆባይ? Yes፣ ሆፕፉል። ኣሎ፣ ኣሎ፣ ሆፕፉል ኣላ። ኦኬ፣ ደሓን። ደሓን፣ ምናልባት ኣላጊሱ ኣሎ ክኸውን ይኽእል እዩ። ሕጂ እንታይ ኢኹም መስለኩም ኣብቲ ሪጋ ሒዝኩም ዘለኹም? ቀጽሉ ሓሳባትኩም። ኣብዛ ንሕና ምስ ሰር ምልክ ንካትዓሉ ነበርና እውን ካብቲ ወሪዱ ዝነበረ ኣርእስቲ ስለ ዝኾነ ኣብኡ ኦፒኒየን ክትህቡ ትኽእሉ ወይ ዳይሬክትሊ ነቲ ኣያና መሽሙ ባሻይ ዝሃቦ ናይ ሎሚ መዓልቲ ኣስተምህሮ ኣብኡ ዘለኩም ርእይቶ ተለኩም ወይ ፊድባክ ናቱ ወቴቨር ኣብኡ እውን ክትዛረቡ ትኽእሉ ኢኹም። እንተዘይኮነ not necessarily ኣብኡ ክኸውን፣ ብሓፈሽኡ እውን ኣብቲ ማለት ካብቲ ኮንቴክስት ናይ እንታሽሙ ኢና ንዛረብ ነርና ሕጂ ላስት ኣብኡ ርእይቶ ተለኩም እውን ክሰምዕ ፀገም የለን ማለት እዩ። ሶ መን ኢኻ ሽምካ? ሪጋ ሒዝካ ዝነበርካ ጠጠው ዘበልናካ እስከ ሓፍ ኣብላይትካ። ሕሴን ዋላ ገለ ዝብል ሕሴን ድዩ? እወ፣ እወ፣ ኣነ ያ፣ ሕሴን። Go ahead፣ ተዛረብ ደሓን ቀጽል። ኦኬ፣ thank you። እንታይ መሲልካ፣ ኣብዚ ገዛ መቸም ዩኒቨርሲቲ እንዳ እዛ ገዛ ብዙሕ ኢኻ ትመሃር። እቲ ኩሉ ዝዝረብ ዘሎ ከዓኒ ነቲ ናይ ዓድና ከመይ ጌርና ፅቡቅ ወይ ከዓ ነቲ ከመይ ጌርና ንነባበርና ንዛረብ ዘለና መስለኒ ኣነ ከም ዝርዳእኒ ማለት እዩ። ኣነ ካብ ብዙሓት ሰባት ክመሃር እየ ብዙሕ ዝብለኒ ማለት እዩ። ግን ካብቶም ክምህሩ ንፅበዮም ግን ዝኾነ ይኹን ነገር ዘይርዳእኒ ነገር ሓደ ሓደ ግዜ ክሰምዕ ከለኹ ቅጭ ዝመፀኒ። ንኣብነት ሕጂ ንኣብነት ንዓይ ከምዚ ሕጂ ቅድሚ ክዛረብ ፀኒሐ እዚ ፀረ ምልኪ ዝበሃል ሰብ ብዙሕ መምህር ብዙሕ እዩ ዝምህረኒ ማለት እዩ። ካብቲ ዝምህረኒ ግን ዝጎድኣኒ ነገራት ካብ ብዙሓት ነገራት ኣሎ ማለት እዩ። ንኣብነት ጉጅለ ህግደፍ ገለ መልታት ገለ ገለ ኩሉ ሰምዑ ሻዕ ጀነራል ሁሴን ቀይሕ ተራኺብካ። ኣመን ዘምፀካ ዘይትዛረብ ንሰባት ክትጥቅዕ ዲኻ ትመፅእ ሕጂ? ሓሳብ ገለ የብልካ እንዳ። ሕጂ ብዝሪኣኻ ሕብእቲ ሰልፊ ኣላትና። ሕጂ ሞኒተር ትገብር ኣላ፣ ሬዳር ዘለዋ ከምዚ እንታይ ሽሙ። ብዝኾነ ሰብ ቫይሌት ዝገብር ንሕና ኣይደግማን እታ ጉጅለ ህግደፍ በሎ እስኪ። ዕርቡን ትስማዕ ኣለኻን? ሕራይ። ሓንሳብ ግደፎ ደሓን ደሓን፣ ጠጠው ኣቢልዋ እያ። I don't know። እንታይ ክብለካ ደልየ መስለካ ሆባይ? እንታይ ክብለካ ደልየ? ኣይደግማን እታ ጉጅለ ህግደፍ ድሕሪ ሕጂ ኢሉካ በሎ ኢኻ ሆባይ። ሕራይ? እታ ጉጅለ ህግደፍ ደስ ኣይበለቶን። ደስ ኣይበለቶን። It's okay, it's okay። ንገሮ። እቲ ድምፂ ዝኾነ ካብዞም ናይ ህግደፍ እዩ ኩሉ ግዜ ኣብዚ ዙሩም ዝመፅእ። ረሲዐሞ ምዃኑ ኒክኔም ና ካልእ ኣለዎ መስለኒ። ሎሚ ሕሴን ኮይኑ መፂኡ። መን እያ ካልእ ሽሚ ነይራቶ? ኮለል ይብለና ሓደ መዓልቲ። ንሱ ይመስለኒ። ኦራይት። ያ፣ ንሱ እዩ፣ ፈሊጥካ ኣለኻ ነብሮ። ሓንሳብ ሳዋ ነይሩ ይብለና፣ ሓንሳብ ተጋዳላይ ነይሩ ይብል፣ ሓንሳብ ገለ። ኩሉ እቲ ታሽሙስ በፂሕዎ እዩ። ሕጂ ከምኡ እዩ ዝገብር፣ ኩሉ ግዜ ከምዚ out of topic ይዛረብ። You know፣ ከምዚ ምሽ ኣለኻ፣ መን እዩ ሽሙ? መን እዩ ሽሙ ሓደ ኣሎ ምሽ? ኣምባሴራ ዋላ ገለ ዝብሎ። ኣምባሴራ ሲ ኩሉ ግዜ መባእስቲ እዩ ዝደሊ ነው። ኣነ ቻለንጅ ገብረኩም ገለ ሜታት ይብለካ ገለ። ክባእስ ስለ ዝደለ እዩ። You know? ሕጂ ተኸይድ ምስኡ እንድሕር ተባኢስካ ከምዚ ንሱ ኣብቲ ናቱ ትራፕ ትወድቕ ማለት እዩ። እዚ እውን ልክዕ ፀረ ምልኪ ኣይደንቲፋይ ገይርዎ ሲ፣ እዚ ፀረ ምልኪ ዝበሃል ገለ ኢሉካ። ኣምባሴራ እያ ዘኪርኒ። ኤኒዌይስ፣ መን ኣሎ እስከ? ኦ፣ ሓርነት ኣሎ፣ እዚ ዓቢ ሰብ። ሓርነት ኣለኻ ዶ? እስከ ማይክ ክንገድፈልካ። Yes, yes፣ ሆባይ ሓወይ። Alright, good to hear you። እንቋዕ ደሓን መጻእካ። ብዙሕ ጌርና ከም ዘይንሰምዓካ። I know, I know። ያ፣ ቁሩብ ሓፍ ኣብለላ፣ እታ ድምፂ ውስኽ ኣብለላ እሞ ድሓር ቀጽል። እስማዕ ዘለኹ? እስማዕ ዘለኹ? ሕጂ ጽቡቕ ኣላ። ቀጽል። ኣይጸናሕኩን፣ ግን ኣብታ መጨረሻ ጸረ ምልኪ ሓወይ ክዛረብ ከሎ እየ ዳርጋ ኣርኪበ። ናይ ሆባይ ከዓ ቁርተይ ሰሚዐ ነይረ ማለት እዩ። ኣብዛ ናይ መለስን ናይ ኣብን ኣተሓሳስባን ከመይ እዩ ዝብል እዩ ማለት እዩ። ኣብቲ መጀመርታ ናተይ እምንቶ እንታይ ነይሩ? መለስ ነቲ ዝሃቦ ከምዚ ፕሪኮንዲሽን ዘቐመጠ ኮይኑ ይስምዓኒ ነይሩ ማለት እዩ። ሕጂ ኣብይ ክመፅኡ ከዓ ክንዛረብ ምስ በለ፣ ኦፕን ማዕፆ ምስ ገበረ፣ ተቐቢሎሞ ማለት እዩ። ማዕፆስ ከምዚ ኦፕን ኮይኑ ከዓ ተረዲእኒ ማለት እዩ። ግን ሚክስድ ኣረኣእያ ዘሎ ኮይኑ ከዓ ይስምዓኒ ማለት እዩ። ናይ ፐርሶናሊቲ ኢሹ እዩ እምበር ነይሩ፣ ናይቲ ናይ ፕሪንሲፕል ማ ፕሪንሲፕል ኣይኮነን ክብል ከዓ ክኢለ ማለት እዩ። ሕጂ ህግደፍ ኣዲስ ኣበባ ምስ ብዛዕባ ዶብ እውን ዘገድስ ኣይኮነን ክብል መደምደምታ በፂሑ ርእየዮ ማለት እዩ። እሞ እንታይ ደኣ ነይሩ ማለት እዩ? ኣብቲ ቅድም ዝነበረን ኣብቲ ሕጂ ዝነበረን ፍልልይ እንተ ደኣ ዘይነበረ ኮይኑ ወይ እውን ኣሎ ኮይኑ፣ ቀደም ኣብ ጠረጴዛ ኮፍ ምባል ኣይኮነን ሲ፣ ቅድመ ኩነት ኣሎ ኢሉ ዝዓግት ነቲ ህግደፍ። ሕጂ ግን ክንዮ ዶብ ኢና ንሓስብ ዝብል ናይ መጀመርታ ፕሪንሲፕል ናቱ ኣምፂእዋ ማለት ናይ ዶብ ጉዳይ ስጋዕ ክንድቲ ይኮነን ዝዓይነቱ ማለት እዩ። ሕጂ ኣብ መንጎ ኣብን ኣብ መንጎ መለስን ዘሎ ናይ ፐርሶናሊቲ ጉዳይ ንስርዓት ህግደፍ ዲፍረንስ ኣይ ነይሩ ክብል እደፍር። ፐርሶናሊቲ እምበር ብዛዕባ ናይቲ ኣቀራርባ፣ ብዛዕባ ናይቲ ፕሪንሲፕል ኣይኮነን ነይሩ ናብ ዝብል መደምደምታ ኣብፂሕኒ ማለት እዩ። ግን ባሻይ ዝሃቦ ኣስተምህሮ፣ ሓውና ፀረ ምልኪ ዝሃቦ ኣስተምህሮ ኣይ ስለ ዘይሰማዕኩ፣ እቲ ዘረባ ሰሚዕካ ከዓኒ ርእይቶ ክትህብ ከለኻ ከዓ ኣሸጋሪ እዩ ኮይኑ ዝስማዓኒ። ብዝኾነ ክመሃር ከዓ እየ። ታንክ ዩ ዕድል ዝሃብካኒ ኣባይ ሓወይ። ኣብ ሪጋ ነይረ ሕጂ። ሓርነት ሓወይ ኣብኣ ከለኻ እሞ ስምዓኒ። ትሰምዓኒ እንተ ደኣ ኣሊኻ ኮይንካ፣ እስማዕ ኣለኹ ዶ ሕጂ? ኦኬ፣ ባይ። ኦኬ፣ እስማዕ ኣለኹ። ኣነ ኣብይ ንዛረብ ዝብል ጠለብ ከማን ኣየቕረበን እኮ። ኣብይ ንዛረብ ዝብል ጠለብ ከማን ኣየቕረበን እኮ። ታሱ ዝበላ እንታይ? ውዕል ኣልጀርስ፣ ከምኡ ከዓ እቲ ብይን ናይ ውዕል ኣልጀርስ ብዘይ ዝኾነ ይኹን ቅድመ ኩነት ተቐቢልና ኢና። ነቲ ዲማርኬሽን እውን ብዘይ ዝኾነ ይኹን ቅድመ ኩነት ተቐቢልና ንኽንተግብሮ ድልዋት ኢና። ኤርትራ ኸ እያ ነይራ እታ ሕቶ። ኦኬ፣ ኤርትራ ኸ ኢልና ንሓትት ድልውቲ ድያ? እዚኣ ኢሉ ነይሩ። ንዛረብ ከማን ኣይበለን እኮ። ኦኬ፣ እዚኣ ብርጥ ክትከውን ኣለዋ። ንሕና ድልዋት ኢና፣ ኤርትራ ኸ እያ እታ ሕቶ። ሕጂ እቲ ፍልልይ ዝነበረ ሓርነት ሓወይ ሓደ ነገር ፋይናል ኤንድ ባይንዲንግ እንተ ደኣ ኮይኑ ኢን ፕሪንሲፕል እቕበሎ እየ ኣይትብልን ኢኻ። ኢን ፕሪንሲፕል ትቕበሎ ኔጎሽየብል ንዝኾነ ነገር ጥራይ እዩ። ሓርነት ንረዳዳእ ዘለና። ኢን ፕሪንሲፕል እትቕበሎ ሓደ ኔጎሽየብል ዝኾነ ነገር ጥራይ ኢኻ። እዚ ኣልጀርስ ኣግሪመንት was not negotiable. It was final and binding. You take it or you leave it. Yeah. You cannot renegotiate, negotiate ኣይትገብሮ። እሱ እቲ ፍልልይ ዝነበረ ናይ በዓል መለስ። ኢን ፕሪንሲፕል ንቕበሎ ኢና ክብሉኻ ከለዉ ሲ፣ well, we'll have to negotiate some things out of it ማለቶም እዮም። No, there is nothing negotiable in this. It is final and binding. You either take it or you leave it. So negotiable ስለ ዘይኮነ ኢን ፕሪንሲፕል ይቕበሎ እየ ክትብል ኣይትኽእልን ኢኻ። ከምዚ ብትግርኛ ብመትከል ተቐቢለዮ ይመስለኩም ኣሎ። No, ኢን ፕሪንሲፕል ክትቅበል ከለኻ ሲ፣ well, actually the devil is in the details ኢኻ ትብል ዘለኻ ማለት እዩ። ኦኬ፣ እሳ ማለት ሓርነት ተረዲእካ ኣለኻ። እቲ ጌጋ ዘሎ ኢን ፕሪንሲፕል ተቐቢልናዮ ክብሉኻ ከለዉ ሲ፣ ዋ፣ ንርእዮ፣ ንርእዮ እንታይ ክንመስል ክንዛረብ። እዚኣ ፋንዳሜንታሊ ጌጋ እያ። ብኣልጀርስ ኣግሪመንት ኣይትቕበልን ኢኻ። You either take it or you leave it። ኣልጀርስ ኣግሪመንት ነይራ። ንሳ እያ ጥራይ ክብለካ ደልየ። So ደሓር ከኣ እቲ ፍልልይ ዘሎ እሱ ከምኣ ኢሉ። ከም ናይ መለስ ዓይነት ካልእ ፕሪኮንዲሽን ኣየቕረበን፣ ሓሙሽተ ነጥቢ ኣየቕረበን። All he said was, "We ready to demarcate the border. How about Eritrea?" That's all he said. ንሕና we accept everything without any precondition, including the demarcation, and we are ready to demarcate the border as decided. How about Eritrea ኢሉ ሓቲቱ። መልሲ ዝግብኦም ብዙሖም ሰብ ሰዲዶም ኣብ ዘረባ ዝኣተዉ ባዕላቶም እዮም። Let's discuss it ከማን ኣይበለን። ኣብ ዘረባ ዝኣተዉ ባዕላቶም እዮም። So, no, no። ሕጂ እውን ኣነሲ ንምንታይ ኢና ነቲ ንሰምዖ ዘለና ኣይግድን ምድማር ዘይርድኣና ዘሎ? ከስምዓካ ካልኣይ፣ እዚ ዲማርኬሽን ሲ ያለ ምንም ቅድመ ኩነት ተቀብለናል፣ ለማተግበር እውን ፍላጎት ኣለን፣ ኤርትራ እንጠይቃለን እዩ ዝብለካ ዘሎ። መልሲ ሃቡና ከማን ኣይነበራን። መልሲ ሃቡና ኣይነበራን። ንሕና ንኽነተግብሮ we are ready. How about Eritrea? እያ እታ ሕቶ ነይራ። መልሲ ሃቡ የብላን። So ኤርትራ ወይ ምስኡ ትሰማማዕ ወይ ኣይትሰማምዕን። መልሲ ሃቡና ከማን ኣይበሉን። ንሕና we are ready, how about Eritrea ኢልና ንሓትት። ተደሊኻ ትምልሽ፣ ተዘይደሊኻ ኣይትምልሽ። ሶ የቐንየለይ፣ ነዊሕ ተዛሪበ ሎመዓልቲ፣ ጸገም የብሉን። ንሆባይ ከይጽምዎ ኢለ እየ እምበር ክኸይድ እየ። ነብሪ ሓወይ እንታይ መስለካ ዓንተቦ፣ ኣብታ ናይ ዓንተቦ ክገልጸልካ ደልየ ነው። ኣብዚ ገዛ ገለ መትከል ኣለኩም ድዩ? ተጋሩ ኣይዛረቡን እዮም ዝብሉ። ሕጂ ክልተ ፖፑላር ተጋሩ ኣለውና ኣብዚ ፓልቶክ። እቲ ሓደ ከዓ ካሌብ እዩ ዝበሃል። ካሌብ ነዊሕ ዝገበረ እዩ፣ ንእሽተይ ካሌብ። ልደታ ኩሉ ዓቢ እዩ። ብኡ እየ ዝብለካ ዘለኹ። ኖ፣ ልደታ ዓቢ ሰብኣይ እዩ። ካሌብ ግና መንእሰይ እዩ። ሶ ብኡ እየ ዓንተቦሲ ስታይ ዝበልኩ። የለን ነብሪ ከማን እሞ ናባኻ፣ እወ፣ ኖ፣ ልደታ ኢዝ ማቹር እየ ዝብለካ ዘለኹ። ጽቡቕ ልደታ ኣለኻ። ኢዝ ማቹር፣ ኣነ ኣብቲ መርበብ ዝመጹ ዝነበሩ እንዲዮም። እወ፣ እወ፣ እወ። እዚ ኣብዚ ዝነበረ እቲ ኩሉ ጨሪሙ ዝኣቲ እዩ። ይሰክር ሓንሳ ሓንሳ ያ፣ እዚ ጨሪሙ ጨሪሙ ዝኣቲ ዝኣቲ እዩ። ሎሚ ዝዛረብ ነበረ። እወ። መን ሽሙ? እዚ ሕጂ እወ። ካሌብ ዝብል። እወ፣ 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 ጽቡቕ ኣላ። እሱ ማለት እያ፣ ሓደ ቁሩብ ውርዙይ ዝበለ እዩ። ደሓን እዩ፣ ደሓን እዩ። ውርዙይ ዝበለ እዩ ትግራዋይ ግን፣ ውርዙይ ዝበለ ከምዚ ደሓን እዩ፣ ኣይጻረፍን የደናግረካ፣ ኣይብልን። ወላ እቲ ትግርኛ ናቱ የደናግረካ እዩ። ንስኻ ኸዓ ሓንሳ ሓንሳ። ያ። ባይ ዘ ወይ፣ ያ፣ ስኒትና ጋሻ ጥዕናዮ ዳርጋ፣ ኣይ ቲንክ፣ ኣሎ ብስ ሽሙ ግን፣ ኣይ ቲንክ፣ ቁርብ ኣላጊሱ ኣሎ። ግን ኦፊሻሊ ኣይ ታሽሚ ይገበርናን። ባይ ዘ ወይ ስኒትና፣ I'd like to thank you ኩሉ ነቲ ትገብሮ ታሽሙ ኮንትሪቢሽን ኣብዚ ገዛ ኩሉ ግዜ መጺካ ሪኮርድ ጌርካ ድሓር ኬድካ ሼር ትገብሮ ምስቶም ሰማዕቲ ናትካ። እስ ናይ ብሓቂ እያ። ሕጂ ዓንተወይ ዲስካስ ንገብር ነርና። ሓደ ሲ ሳጀሽን ይቐርብ ነይሩ። ነዚኦም ስኒትና ሲ ናይ ቶክን ኦፍ ኣፕሪሺዬሽን ሲ ገለ ዘይትገብሩሎም ኢሉ፣ and I was agreeing with him። ማለት ሲ ኣነ ብዓቕመይ ፐርሰናል ሌቨል I try to help ነቲ ዌብሳይት። So, you know፣ እቲ ኩሉ እቲ ማለት ሲ ከምቲ ሽምኩም ኩሉ ግዜ ኣብ ዝኾነ ቦታ ኣብ ኣስተምህሮ ዝበሃሎ ዝግበረሉ ከይድኩም ፈቲሽኩም፣ ማለት ሲ ኦዲዮ ጌርካ ሪኮርድ ጌርካ ኣብ ዌብሳይት ኣፕሎድ ምግባር ገለ ገለ ጻዕሪ እዩ፣ you know፣ ተገዳስነት እዩ ዘርኢ። It's not a big፣ ማለት ብስራሕ ክትሪኦ ከለኻ it may not be that hard, I don't know። ግን እቲ ታሽሙ ሲ፣ እቲ ተበግሶ ንገዛእ ርእሱ it's very unique ዝኾነ ታሽሙ እዩ። You know፣ ኮሚትመንት ከም ዘለኩም ጥራሕ ኢኹም ትርእዩና ዘለኹም። ሕጂ ከምኡ ዓይነት፣ you know፣ ኣንሳንግ ሂሮስ ኣለዉ ብዙሓት ኣብዚ ደንበ ተቃውሞ። ንሕና ነቶም ዝዛረቡ ጥራሕ ኢና ንጥምት፣ ንዖም ንምስግን፣ ግን እቶም ኣብቲ ስራሕ ዝዋፈሩ ሰባት ግን፣ ዝገብርዎ ተበግሶ ንሱ እውን ኣፕሪሺየትድ ክኸውን ኣሎ። ኣትሊስት ከምቲ ናይ ባህሊ ናይ ስድራና እንታይ እዮም ዝብሉ፣ ወይ ንገበረልካ ወይ ግበረሉ ወይ እንታይ ወይ ንገረሉ ገለ ብሉ። ሕጂ ሲ፣ ሆፕፉሊ ሓደ መዓልቲ ሲ ምስዞም ኣድሚናት ተዘራሪበ፣ ገለ ንዓኹም ክሕግዘኩም ዝኽእል ነገራት ወይ ናይ ፋንድሬዚንግ ተበግሶ ይኹን ዋላ ገለ ተገይሩ ሲ ናይ፣ ማለት ሲ just a little bit፣ ከምዚ ቶክን ኣለካ ምሽ፣ ናይ ኣፕሪሺዬሽን ምግባር ሓደ ሰጀስት ገይሩ ሓመን እዩ ሽሙ ረሲዐ፣ መሪሕ 77 ዝብል ኒክኔም። So keep it up, you know። እዚኣ ጥራሕ ክብለኩም፣ ያ፣ እዚኣ ክብለካ ይፈቱ ስኒትና። And I think ናይ ሎሚ ዳርጋ ተወዲኡ እዩ፣ because ንሕና ኣብ ካልእ ክንኣቱ ዘለና ሕጂ ጋሻና ደኺሙ መስለኒ። ዓንተ ወይ እውን ሊሚትድ ግዜ ነይርዎ። እታ ግዜኡ ኣኺላ እያ ኮፍ ኢሉ ዝሰምዕ እዩ ነይሩ ደኣ እምበር፣ I think ኦፊሻል እቲ ሽሙ ዳርጋ ተወዲኡ ይመስለኒ። መዓት ኣለኻ? ሓዚ ቀጽል ኣብቲ whatever you want to talk about. Okay, thank you. ኦኬ፣ ሰላም፣ ሰላም። ኣለኹ፣ ስማዕ ኣለኹ ዶ?